ዝኸበርኩምን ዝኸበርክንን ተኸታተልቲ መደብ ሬድዮ ብርሃን ከመይ ቀኒኹም? ሎሚ እውን ወርሓዊ መደብ ሬድዮ ብርሃን ሒዝናልኩም ቀሪብና ኣሎና። ምክትታልኩም ንዕድም። ንእስነት ዶ ትመኖ? መኒንዋ እምበር መን ይዋድኦ? ትምኖ ዶ? ንእስነት ዶ ትመኖ? መኒንዋ እምበር መን ይዋድኦ? ትምሰል መተ ብርሃን ክደሊ፣ ዝፈረዳ ንእስነቱ ክትበሊ። መኒንዋ እምበር መን ይዋድኦ? ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነን። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ጠፊእዎ ኣይኮነን። ዝፈልጥ ዝማህረላ፣ ሰሪሑ ዝረኽበላ፣ ረኺቡ ዘዋህልለላ፣ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምትን ዘይትምኖን ካብ ኮነት፣ ኣታ እዛ ንእስነት ዘይትምለስ ገያሺት ካብ ኮነት፣ ዘዒወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ትምኖ ዶ? ንእስነት ዶ ትመኖ? መኒንዋ እምበር መን ይዋድኦ? ትምኖ ዶ? ንእስነት ዶ ትመኖ? መኒንዋ እምበር መን ይዋድኦ? ትምሰል መተ ብርሃን ክደሊ፣ ዝፈረዳ ንእስነቱ ክትበሊ። መኒንዋ እምበር መን ይዋድኦ? ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነን። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ጠፊእዎ ኣይኮነን። ዝፈልጥ ዝማህረላ፣ ሰሪሑ ዝረኽበላ፣ ረኺቡ ዘዋህልለላ፣ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምትን ዘይትምኖን ካብ ኮነት፣ ኣታ እዛ ንእስነት ዘይትምለስ ገያሺት ካብ ኮነት፣ ዘዒወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ከምቲ ኣብቶም ንስነቶም ርስቲ ዝተኸሎ፣ ዘንጊ እዛ ባንዴራ ዝባን ዘንበልበሎ፣ ኣነ እውን ብግደይ ሕልመይ ከግህደላ፣ ሓኸለ እዛ ዕምሪ ከሃረመት ከላ። ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ዝባና ከይሃበት ሓሊፉ ከይተባህለ፣ ወዘይብለጸላ ኣባይ ክረኽባ ኢለ፣ እንታይ ዓሚምካለይ ኢላ እንተሓተተት፣ ብግብሪ ክምልስ ዝረአ ዝጭበጥ። ትምነን እምበር እትምኖ ዶ ኣይትምኖን እያ፣ ኣይትምነን እምበር። ዘይዕወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ከምቲ ንስነቶም ርስቲ ዝተኸሎ፣ ዘንጊ እዛ ባንዴራ ዝባን ዘንበልበሎ፣ ኣነ እውን ብግደይ ሕልመይ ከግህደላ፣ ሓኸለ እዛ ዕምሪ ከሃረመት ከላ። ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ዝባና ከይሃበት ሓሊፉ ከይተባህለ፣ ወዘይብለጸላ ኣባይ ክረኽባ ኢለ፣ እንታይ ዓሚምካለይ ኢላ እንተሓተተት፣ ብግብሪ ክምልስ ዝረአ ዝጭበጥ። ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ትምነን እምበር እትምኖ ዶ ኣይትምኖን እያ፣ እትምነን እምበር። ክቡራንን ክቡራትን ሰማዕትና፣ ካብዚ ስዒቡ ዝቐርብ መደብ ኣተኩሮ እዩ። መበገሲኡ ዘይፈልጥ መዕለቢኡ ኣየላልን እዩ ብዝብል ኣርእስቲ ተዳልዩ ኣሎ። ሬድዮ ብርሃን። ኣብ ዝሓለፈ ቀረባ ግዜ መራኸቢ ብዙሃን ስዊዘርላንድ፣ ብፍላይ ድማ ናይ ከተማ ዙሪክ፣ ንሓደ ፍጻመ ብምቅላሕ ብዙሕ ሕቶታት ኣለዓዒሉ። እቲ ኣብ ሕምብርቲ ከተማ ዙሪክ ዘጋጠመ ዘሕዝን ፍጻመ፣ ብኤርትራውያን ስደተኛታት ዝተገብረ ባእስን ዕግርግርን እዩ። እዚ ብገና ብዙሕ ዝጽበዮም መንእሰያት ዝተኻየደ ባእስን ዕግርግርን፣ ንምስሊ እቲ ብኣኽብሮት ካልኦትን ምትሕልላይ ሓድሕድ ብምእላይን ልሉይ ህዝቢ ዝድውን፣ ንመጻኢ ዕድመ ፈጸምቱ ጥራይ ዘይኮነ፣ ናይ ካልኦት ተመሳሳሊ ዜግነት ዘለዎም ዘጸልምት ፍጻመ እዩ። ነብሲ ወከፍ ኤርትራዊ ስደተኛ፣ ጠንቂ መበገሲኡ ብዘየገድስ፣ ኣብዚ ሕጂ ዘለዎ ንኽበጽሕ ዝሓለፎ ሽግርን መከራን ጸብጺብካ ዝውዳእ ኣይኮነን። ትሕቲ 50 ሚእታዊት ናይ ህላወ ዕድል ሒዙ ኣብዚ ዝበጽሐ ስደተኛ፣ ብፍላይ ከኣ ኣብ ክሊ ዕድመ 20ታት ዝርከብ፣ ብመጻኢ ዕድሉ ክጣላዕ ምርኣይ ንኹሉ ብሰብኣውነት ዝሓሊ ዘሕዝን እዩ። ነቶም ወለዶም ኣብዚ ዕድመ እዚ ዘብጽሕዎምን ካብ ሽግርን ጸበባን ብሰላም ሰጊሩ እንተሓመቐ ህይወቱ ክመርሓሎም ዝጽበዩ ወለዲ መዓንጥኦም ዘሕርር፣ ከም ስደተኛ ተቐቢሎም ብውሕዱ መሰረታዊ ጠለባት ኣብ ምቕራብ ዝርከቡ ኣኣንገድቲ ህዝብን ሃገርን ከኣ ሕግታት ኣብ ምትራር ጥራይ ዘይኮነ ኣብ ምስጓግ ስደተኛታት ዝደፋፍእ እዩ። እዚ ፍጻመ እዚ ከም ኣብነት እኳ እንተተወስደ፣ ኣብዚ ግዜ እዚ ንባህልን ስነ ምግባርን ኤርትራውያን ዝብልል ብዙሕ ተርእዮታት ይቀላቐል ኣሎ። ኣብ ገሊኡስ ኣብ ኣሰካፊ ኩነታት እውን በጺሑ እዩ። ኣብ ጨው ቀትሪ ኣልኮላዊ መስተ ብምሓዝ ኣብ ህዝባዊ ቦታታት ኮፍ ምባል፣ ብሙዚቃን ዋዕዋዕታን ንኸባቢኻ ምርባሽ፣ ኣብ ህዝባዊ መጓዓዝያ ምስ መካይድትኻ ወይ ብቴሌፎን ዓው ኢልካ ምዝራብ፣ ንኸባቢኻ ዘይምምሳል ወይ ኣኽብሮት ዘይምሃብ፣ ልዕሊ ኩሉ ድማ ኣብ ወግዓውን ዘይወግዓውን ኣጋጣሚታት ተጎጃጂልካ እምባጋሮ ምፍጣር ጉድኣቱ ካብ ፈጸምቱ እዩ ዝጅምር። እዚ ንፈጸምቱ ከም ክንቲት ዘፍኩስ፣ ንተመሳሳሊ ዜግነት ዘለዎም ድማ ብኣሉታ ዝጸሉ ሕማቕ ተግባራት፣ ዋላ እኳ ብመበገሲኦም ዘይፈልጡ መዕለቢኦም ዘየለልዩን ዝትግበር እንተኾነ፣ ንኹሉ ስደተኛ ብሓፈሻ፣ ንኤርትራውያን ድማ ብፍላይ ጎዳኢ ሳዕቤን ስለ ዘለዎ፣ ኩላትና ብሓባር ያዕ ክንብልን ከነወግዞን ይግባእ። ገለ ካብዞም ኣብዚ ዘይስነ ምግባራዊ ፍጻመታት ዝሳተፉ ትሕቲ ዕድመ ብምዃኖም፣ ምክትታል ናይ ቀረባ ቤተሰብ ብፍላይ፣ ምኽርን ምዕዶን ናይ ኩሉ ኤርትራዊ ድማ ብሓፈሻ ስለ ዘድልዮም፣ ኣእጃምና ነበርክት። ሕርቃንሱ ንዋይ ስቓይ ኣደይ ናፍቖትኪ ክንደይ ሓስነይ ሕማም ውሽጢ ውሽጢ ዘይኸስናይ ብደውካ ከለኻ ይዘማስናይ ኣቤት ክመርር ምፍልላዩ ዘይምሕር ቃንዙ ንዋይ ስቓይ ኣደይ ናፍቖትኪ ክንደይ ሓስናይ ሕማም ውሽጢ ውሽጢ ዘይኸስናይ ብደውካ ከለኻ ይዘማስናይ ዋይ ኣቤት ቃንዛ ዋይ። ለውሃት ሓልዮትኪ ኩሉ ተራእዩኒ ኣብ ምዉቕ ሕቑፎኺ ከተሕንክኽኒ ዝያዳ ካብ ኩሉ ዓንጋሊት ህይወተይ ከመልክን ኣለኺ ኣደይ ወላዲተይ። መዓስ ኮን ይኸውን ንራኸበሉ ዳግማይ ገጽኪ ዝርእየሉ ኪቡ ምፍልላይ ክረኽበኪ ህንጠ ኣንቲ ለዋህ ኣደይ ሓቒፈ ክስዕመኪ ናይ ወትሩ ጸሎተይ። ናብራይ ጥዑም ብዘይ ብኣኺ እንተፈላሊኻ ርሑቕ ዓዲ ዝብሩህ ገጽኪ ዘይርእየሉ ካልእ ኣይሳቐዮ ፍርቂ ምንባር እዩ። ኣቤት ክመርር ምፍልላዩ ዘይምሕር ቃንዙ ንዋይ ስቓይ ኣደይ ናፍቖትኪ ክንደይ ሓስናይ ሕማም ውሽጢ ውሽጢ ዘይኸስናይ ብደውካ ከለኻ ይዘማስናይ ኣቤት ክመርር ምፍልላዩ ዘይምሕር ቃንዙ ንዋይ ስቓይ ኣደይ ናፍቖትኪ ክንደይ ሓስናይ ሕማም ውሽጢ ውሽጢ ዘይኸስናይ ብደውካ ከለኻ ይዘማስናይ ዋይ ኣቤት ቃንዛ ዋይ። ለውሃት ሓልዮትኪ ኩሉ ተራእዩኒ ኣብ ምዉቕ ሕቑፎኺ ከተሕንክኽኒ ዝያዳ ካብ ኩሉ ዓንጋሊት ህይወተይ ከመልክን ኣለኺ ኣደይ ወላዲተይ። መዓስ ኮን ይኸውን ንራኸበሉ ዳግማይ ገጽኪ ዝርእየሉ ኪቡ ምፍልላይ ክረኽበኪ ህንጠ ኣንቲ ለዋህ ኣደይ ሓቒፈ ክስዕመኪ ናይ ወትሩ ጸሎተይ። ናብራይ ጥዑም ብዘይ ብኣኺ እንተፈላሊኻ ርሑቕ ዓዲ ዝብሩህ ገጽኪ ዘይርእየሉ ካልእ ኣይሳቐዮ ፍርቂ ምንባር እዩ። ኣደይ። ልበይ። ኣደይ ሓላለይ ብዘይ ብኣኺ ዘይኮነለይ። ኣብ ዘለኽዮ ሰላም ይሃብኪ ምሉእ ጥዕና። ግዜ ይነውሕ እምበር ግድን ክንራኸብ ኢና። ናብራይ ምሉእ እዩ ዘሎ ሳላ ጸሎትክን ኣደይ። ምርቓኽን ምኽርኽን ኣጣጢሑ እዩ መንገደይ። ኣደይ ሓላለይ። ኣንቲ ጽላለይ ናፊቐክኒ ናይ ልበይ። ኣደይ ሓላለይ ብዘይ ብኣኺ ዘይኮነለይ። ኣብ ዘለኽዮ ሰላም ይሃብኪ ምሉእ ጥዕና። ግዜ ይነውሕ እምበር ግድን ክንራኸብ ኢና። ናብራይ ምሉእ እዩ ዘሎ ሳላ ጸሎትክን ኣደይ። ምርቓኽን ምኽርኽን ኣጣጢሑ እዩ መንገደይ። ኣደይ ሓላለይ። ብ97.5 ሜጋሄርዝ ብFM ባንድ ኣብ ሬድዮ ሎራ ዝፍኖ መደባት ሬድዮ ብርሃን ኢኹም ትከታተሉ ዘለኹም ዝኸበርኩም ሰማዕትና። ካብዚ ቀጺልና እምበኣር ንሓፈሻዊ ሌላ ሃገረ ስዊዘርላንድ ዝድህስስ ትሕዝቶ ቀሪብናልኩም ኣለና። ምክትታልኩም ደጊምና ብኽብሪ ንዕድም። ሌላ ምስ ስዊዘርላንድ። ወዲ ሰብ ብባህርያውን ሰብ ዝፈጠሮን ምኽንያታት ካብ ቦታ ናብ ቦታ ክግዕዝ ወይ ክስደድ ካብ ጥንቲ ጥቅምቲ ዝጸንሐ እዩ። ነቲ ዝኸዶ ቦታ ወይ ዓዲ ኸኣ እንተተኻኢሉ ኣቐዲሙ ብምድህሳስ ምስቲ ከባቢ ከወሃህዶ ዝኽእል ምቅርራባት ይገብር። ብውሕዱ ስነ ኣእምራዊ ቅሩብነት ይህልዎ። እዚ ምቅርራባት እዚ ድማ ኣብ ሓጺር እዋን ነቲ ብባህሊ፣ ልምድን ቋንቋን ዘይመሳሰሎ ከባቢ ወይ ህዝቢ ብምምስሳል መዓልታዊ ህይወቱ ኣብ ምምራሕ ዝሕግዞ። እቲ ጉዕዞ ሃንደበታውን ዘይተሓሰበን ምስ ዝኸውን፣ ነቲ ግዝያዊ ሓርጎጽጎጽ ንምስጋር ፋሕተርተር የድሊ። ሓደ ዑቕባ ዝሓትት ነቲ ኣቐዲሙ ዘየጽንዖ ህዝቢ ቋንቋኡን ባህሉን ልምዱን፣ እታ ዘዕቆበቶ ሃገር ከኣ መሬታዊ ኣቀማምጣኣ፣ ፖለቲካዊ ቅርጽን ኣቃውማን መንግስታ፣ ተፈጥሮኣውን ዕቑርን ጸጋታታ፣ ኮታስ ኣብ ኩሉ ምንቅስቓሳቱ ዘድልዮ ሓበሬታን ኣፍልጦን ክሰንቕ ግድነት ይኸውን። ነዚ ብምርዳእ እዩ እምበኣር ሬድዮ ብርሃን ነዚ ኣርእስቲ እዚ ክትድህስሶ ተገዲዳ። ሌላ ምስ ስዊዘርላንድ ዝብል ኣርእስቲ ነቶም ኣቐዲሞም ኣብዚ ሃገር ዑቕባ ዝሓተቱ ጥራይ ዝምልከት ኣይኮነን። ንኹሉ ብዛዕባ እዛ ሃገር ክፈልጥ ንዝደሊ እውን ኣገዳሲ እዩ እሞ፣ ሰናይ ምክትታል ክኾነልኩም እናተመነና ናብቲ ትሕዝቶ ከነስግረኩም። ታሪኻዊ ድሕረ ባይታ። ሰለስተ ካንቶናት ወይ ዞባታት ማለት ሽቪዝ፣ ኡርን ኡንተርቫልደንን እቲ ዘገብረን ዝነበረ ንጉስ ሩዶልፍ ናይ ሃብስቡርግ ጀርመን ስለ ዝሞተ፣ ካብቲ ዘጋጥመን ወራራትን ምዝመዛን ንምክልኻል ክሓብራ ብምርድዳእ፣ ብ1291 ኮንፈደሬሽን ስዊስ መስሪተን። ኣብቲ ግዜ እቲ፣ እቲ ሓያል ጽልዋን ግዝኣትን ዝነበሮ ሮማዊ ስልጣነ እናተዳኸመ ይመጽእ ብምንባሩ ኸኣ፣ ብ1499 ኮንፈደሬሽን ስዊስ ካብ ጽልዋ ሮማዊ ግዝኣት ወጺኡ። እተን ካልኦት ካንቶናት ድማ በብሓደ ኣብቲ ውህደት ተጸንበራ። ብ1815 ካንቶናት ሳንጋለን፣ ኣራው፣ ግራውቡንደን፣ ትርጋው፣ ቩድ፣ ተሲኖ፣ ቫሌዝ፣ ኑሻትልን ካብቲ ዝነበረን ከፊላዊ ኣባልነት ምሉእ ኣባላት ኮንፈደሬሽን ኮይነን። ካብ 1815 ክሳብ 1848 ኣብ መንጎ ፈደራላውያንን ዓቃባውያንን ንኣቃውማ ስዊዘርላንድ ዝምልከት ዘተ ተኻይዱ። እንተኾነ፣ ናይ መን ይዕብልል ውድድር ኣብ መንጎ እዞም ዝተጠቕሱ ፖለቲካዊ ሓይልታት ቀጻሊ ነይሩ። ስለዚ፣ እተን ብዓቃባውያን ዝመሓደራ ዝነበራ ካንቶናት ምስ ግዝኣት ኦስትርያ ምስጢራዊ ስምምዕ ገበራ። ከም ሳዕቤኑ ድማ፣ ብ1846 ብሶንደር ቡንድስ ክሪግ ዝፍለጥ ውግእ ሓድሕድ ኣጋጢሙ። ይኹን ደኣ እምበር፣ ሳላ እቲ ንሊበራላዊ ሰራዊት ዝመርሕ ዝነበረ ጀነራል ሄንሪ ዳፎር፣ 86 ህይወት ጥራዩ ጠፊኡ። ውግእ ሓድሕድ ምስ ኣብቅዐ፣ ንኣቃውማ ሕቡራት መንግስታት ኣሜሪካ ከም ሞዴል ዝወሰደ ውህደት ካንቶናት፣ ብ1848 ቅዋም ኮንፈደሬሽን ስዊዘርላንድ ኣጽዲቑ። ብ1874 ድማ ነቲ ዝነበረ ቅዋም ብምምሕያሽ፣ ስዊዘርላንድ ካብ ኮንፈደሬሽን ናብ ፈደራላዊ ምእኩል መንግስቲ ተሰጋገረት። ስለዚ፣ እንደገና ብ1999 ምምሕያሽ ዝተገብረሉ ሃገራዊ ቅዋም ስዊዘርላንድ ን168 ዓመታት ኣገልጊሉ ኣሎ። ዘይሻራዊ መርገጺ ስዊዘርላንድ ብዝበዝሓ ሃገራት ኤውሮጳ ልዑል ተቐባልነትን ክብረትን ነይርዎ። ኣብ ቀዳማይን ካልኣይን ውግእ ዓለም ከኣ ኣይተሳተፈትን። ኣብ ዝሓለፈ ፍርቂ ዘመን ኣብ ፖለቲካን ቁጠባን ኤውሮጳ ዝነበራ ውህደትን ኣብ ሕቡራት ሃገራትን ዓለማዊ ማሕበራትን ብዝተጻወተቶ ተራን ምስ ጎረባብታ ሓያል ዝምድና ክትፈጥር ሓጊዝዋ። ይኹን ደኣ እምበር፣ ክሳብ 2002 ወግዓዊት ኣባል ውድብ ሕቡራት ሃገራት ኣይነበረትን። ስዊዘርላንድ ኣብ ዝተፈላለዩ ዓለማዊ ማሕበራትን ውድብ ሕቡራት ሃገራትን ብንጥፈት ትዋሳእ እንተኾነ፣ ዘይሻራዊ መርገጺኣ ወትሩ ምስ ዓቀበቶ እያ። ጂኦግራፍያዊ ኣቀማምጣ መሬት ስዊዘርላንድ። ኣብ ምዕራባውን ማእከላይን ኣውሮጳ እትርከብ ስዊዘርላንድ፣ ኣፍደገ ባሕሪ ዘይብላ ኮይና፣ ሰንሰለታዊ ኣኽራናትን ኩርባታትን ዝዓብለሎ ቅርጺ መሬት ትውንን። ምስ መዳውብታ ዝኾና ሓሙሽተ ሃገራት፣ ማለት ብደቡብ ኢጣልያ 734.2 ኪሎ ሜተር፣ ብምዕራብ ፈረንሳ 571.8 ኪሎ ሜተር፣ ብሰሜን ጀርመን 345.7 ኪሎ ሜተር፣ ብምብራቕ ኦስትርያ 165.1 ኪሎ ሜተር፣ ከምኡ ድማ ምስ ሊሽተንሽታይን 41.1 ኪሎ ሜተር፣ ብጠቕላላ 1850 ኪሎ ሜተር ዝዝርጋሕ ዶብ ኣለዋ። ብደረጃ ዓለም መበል 136 ዝሰርዓ ጠቕላላ ስፍሓት መሬታ 41,293.2 ትርብዒት ኪሎ ሜተር እዩ። ስዊዘርላንድ በቲ ካብ ፈረንሳ ክሳብ ኦስትርያ ተዘርጊሑ ዝርከብ ሰንሰለታዊ እምባታት ኣልፕስ እያ ትፍለጥ። ሰሜን ካብዚ እምባታት እዚ ካብ ምዕራብ ክሳብ ምብራቕ ስዊዝ ዝዝርጋሕ ዝበዝሐ ህዝቢ ዝነብሮ በሪኽ መሬት ኣሎ። ንኣሽቱ ጎቦታትን ኮርባታትን ዩራ ከኣ ኣብ ሰሜናዊ ምዕራብ ኣልፕስ ይርከብ። ምስ ጀርመን ዝፈልያ ዶብ ዝበዝሐ ክፋሉ በቲ ብሸፍሃውዘን ዝኣቱ ፈለግ ራይነ ዝተሓንጸጸ እዩ። ምብራቓዊ ዶብ ካብ ጀርመንን ገለ ክፋል ኦስትርያን ዝፈልያ ድማ ቀላይ ኮንስታንስ እዩ። ብወገን ጀርመን ከኣ ቦደንሴ ተባሂሉ ይጽዋዕ። ገለ ክፋልቲ ብደቡባዊ ምዕራብ ምስ ፈረንሳ ዘዳውባ ከኣ ብቐላይ ጀነቫ ዝተሓንጸጸ እዩ። ዝበረኸ እምባ ሞንት ሮዛ 4634 ሜተር ልዕሊ ጽፍሒ ባሕሪ ክኸውን ከሎ፣ ዝዓመቖ ቦታ ድማ ቀላይ ማጂዮረ 193 ሜተር ልዕሊ ጽፍሒ ባሕሪ እዩ። ስዊዘርላንድ 20 ሚእታዊት ካብቲ ብኣልፕስ ዝፍለጥ ኣብ ኤውሮጳ ዝርከብ ሰንሰለታዊ ኣኽራናት ትውንን። ኣስታት 100 ጫፋት ናይዚ ኣኽራናት እዚ 4000 ሜተር ወይ ልዕሊኡ ልዕሊ ጽፍሒ ባሕሪ ይርከብ። ስሙያት እምባታት ስዊዘርላንድ እዞም ዝስዕቡ እዮም። እምባ ሞንተ ሮዛ 4634 ሜተር ልዕሊ ጽፍሒ ባሕሪ ካብ ካንቶን ቫሊስ ስዊዘርላንድን ኢታልን ይርከብ። እምባ ዶም ወይ ሚሻበል 4545 ሜተር ልዕሊ ጽፍሒ ባሕሪ ካንቶን ቫሊዝ፣ እምባ ቫይስሆርን 4506 ሜተር ልዕሊ ጽፍሒ ባሕሪ ዝርከበሉ ካንቶን ቫሊዝ፣ እምባ ማተርሆርን 4478 ሜተር ኣብ ካንቶን ቫሊዝን ኢታልን ይርከብ። እምባ በንት ብሎንሽ 4357 ሜተር ካንቶን ቫሊዝ። እዞም ሓሙሽተ እቶም ዝበረኹ ኮይኖም፣ እዞም ዝስዕቡ እምባታት እውን ልዕሊ 4000 ሜተር ልዕሊ ጽፍሒ ባሕሪ ብራኸ ዘለዎም እዮም። እምባታት ግኾንድ ኮምባ፣ ፈንስተርሆረን፣ ብራይትሆረን፣ ዩንግፍራው፣ ሞንሽ፣ ሽርክሆርንን ፒዝበርኒናን። ገለ ካብቲ ምሉእ ብምሉእ ካብ ስዊዘርላንድ ዝብገስ ወይ እውን ንስዊዘርላንድ ሰንጢቑ ዝሓልፍ ዓበይቲ ኣፍላጋት። ሓደ ፈለግ ራይነ፣ ካብ ኦበር ኣልፕ ፎርደር ራይንን ሳን በርናርዲኖ ሂንተር ራይንን ይብገስ። ንኩር፣ ሼፍሃውዘንን ባዝልን ሰንጢቑ ብቓላይ ኮንስታንስ ናብ ሰሜናዊ ባሕሪ ይፈስስ። ክልተ ፈለግ ቱር፣ ካብ ቶገንቡርግ ይምንጩ። ብፍራውን ፌልድ ኣብ ፈለግ ራይነ ይጽምበር። ሰለስተ ፈለግ ኣረ፣ ካብ ግሪምሰል በረኽቲ ቦታታት በርነ ተበጊሱ ነቲ ንከተማታት ቱን፣ በርን፣ ቢልቤን፣ ሶሎቶርን፣ ፍሪቡርግ፣ ኦልተንን ኣራውን ዝስንጥቕን ኣብኡ ዝርከብ ቀላያት ዝምግብን ንኣሽቱ ወሓይዝ ሳነ ወይ ሳኻ፣ ኦርቤ፣ ኣሩስን ግሮሰ ኤመንን ሓቒፉ ኣብ ኮብሌንዝ ምስ ፈለግ ራይነ ይጽምበር። ኣርባዕተ ፈለግ ሮየዝ፣ ንቐላይ ሉከርን ዝምግብ ኮይኑ ንከተማታት ሉከርንን ኤመንን ሰንጢቑ ምስ ፈለግ ራይነ ተጸንቢሩ ኣብ ሰሜናዊ ባሕሪ ይፈስስ። ሓሙሽተ ፈለግ ሮነ፣ ካብ እምባታት በርነስ ናብ እምባታት ማእከል ስዊዘርላንድ ኣብ ዘሰጋግር ዘሎ ማይ ኩዖ ልክዕ ቦታ ግሪምሰል ይምንጩ። ኣብ ጀኔቫ፣ ሉዛን፣ ስዮን፣ ሞንትሩን ቬቨይን ዝርከብ ንኣሽቱ ወሓይዝ ብምጥርናፍ ድማ ንቀላይ ጀኔቫ ይምግብ። 18 ሚእታዊት ናቱ ኸኣ ናብ ማእከላይ ባሕሪ ይፈስስ። ሽዱሽተ ቲሲኖ፣ ካብ ኑፌነን ይብገስ፣ ንቀላይ ላጎ ማጆሬ ይምግብ። ስዊዘርላንድ ዋላ እኳ ባሕሪ ዘይትውንን እንተኾነት ብቐላያት ግን ሃብታም እያ። ቀላያት ጀኔቫ፣ ቦደንሰ ወይ ኮንስተንታንስ፣ ላጎ ማጀሪዮ፣ ሉጋነርሰን ምስ ጎረባብቲ ሃገራት ናይ ሓባር ክኸውን እንከሎ፣ እቲ ዝተረፈ ሙሉእ ብሙሉእ ብኣኣ ይውነን። ብመጠን ዕቤቱ ድማ ከምዚ ዝስዕብ ክስራዕ ይከኣል። ሓደ ቀላይ ጀኔቫ፣ ኣብ ካንቶናት ጀኔቫ፣ ቡድ፣ ቫለንስን ፈረንሳን 584 ትርብዒት ኪሎ ሜትር ተዘርጊሑ ይርከብ። ክሳብ 310 ሜትሮ ዕምቆት ኣለዎ። ክልተ ቀላይ ኮንስታንስ ወይ ቦደንሰ፣ ኣብ ካንቶናት ሰንጋለን፣ ትርጋውን፣ ኦስትርያን ጀርመንን 539 ትርብዒት ኪሎ ሜትር ተዘርጊሑ ይርከብ። ሰለስተ ኖየን ቡርገንሰ፣ ኣብ ካንቶናት በርን፣ ፍሪቡርግ፣ ኑሻቴልን ቡድን 218 ትርብዒት ኪሎ ሜትር ይዝርጋሕ። ላጎ ማጆሬ፣ ፍሪቫልስቴተርሰ፣ ዙሪክሰ፣ ሉጋነርሰ፣ ቱነርሰ፣ ቢለርሰ፣ ዙገርሰ፣ በሪንግዘርሰ፣ ቫለንስተ፣ ሙርተንሰን ከኣ ካብ 212 ክሳብ 23 ትርብዒት ኪሎ ሜትር ይዝርጋሕ። ብዘይካ ላጎ ማጌረን ሉጋነርሰን ምስ ኢታሊ ብሓባር ዝውነን ሙሉእ ብሙሉእ ኣብ ከብዲ ስዊዘርላንድ ዝርከብ ቀላያት እዩ። Momentan ist richtig. Nichts ist wirklich wichtig. Am Stand des Lebens. Ist nichts verkehrt. Ich wurde Träumer den Sand. Und es ist, es ist okay. Alles auf dem Weg. Und es ist Sonnenschein. Wir haben einen Gast dabei. Und der Mensch hat mich, hallo, verdrängt, weil er schwärmt und glaubt, weil er wacht, weil er versteckt und weil er lacht, weil er lebt, du fehlst. Der Stürmen hat geöffnet, Brücken aus und Ocean blau. Telefon, Gas, Elektrik, Usal und das Gehalt. Ja! Tell mir dein Frieden, wenn auch dünne Bohr. Ich will nicht deine Liebe, ich will nur dein Wort. Und es ist Ocean Blau. Es ist und alles auf dem Weg. Es ist so Und er ist so respekt, weil er vergisst, weil er Adrenalin, du Fels. Los! ምምሕዳራውን ፖለቲካውን ቅርጺ። ስዊዘርላንድ ብኮንፈደራስዮን ሄልቬትያ እውን ትጽዋዕ እያ። እዚ መበገሲ ናይቲ ብኣሕጽሮተ CH ዝጸሓፍ እዩ። ሄልቬትያ መጸውዒ ናይቶም ፈለማ ኣብዛ ሎሚ ስዊዘርላንድ ትስመ ዘላ ዝሰፈሩ ኣህዛብ እዩ። ባንዴራ ስዊዘርላንድ ሃይማኖታዊ መበቆል ዘለዋ ጻዕዳ መስቀል ኣብ ቀይሕ ድሕረ ባይታ ዝሓዘት እያ። መስቀል ንመስቀል የሱስ፣ እቲ ቀይሕ ድማ ንደሙ ይውክል። ርእሰ ከተማ በርን እያ። ኣይድገኖሰንሻፍት ኮንፈደሬሽን። ኮንፈደሬሽን ስዊስ በዚ ዝስዕብ ኣካላት ይቐውም። ቡንደስፈርሳምሉንግ ሓጋጋ ኣካል። እዚ ፈደራላዊ ባይቶ ወይ ፓርላማ ኣብቲ ከተማ በርን ዝርከብ ብቡንድስሃውስ ዝፍለጥ ቤት ጽሕፈት ይእከብ። ንኽልተ ቤታት ከኣ ይጥርንፍ። ቀዳማይ ሽቴንደራት ወይ ብንእሽቶይ ቤት ይጽዋዕ። ብካብ ነፍሲ ወከፍ ካንቶን ከክልተ፣ ካብቶም ብፍርቂ ካንቶን ዝሕሰባ ድማ ሓሓደ ወከልቲ ዝቖመ እዩ። እዚ ውክልና እዚ ብዝሒ ህዝቢ ኣብ ግምት ዘእተወ ኣይኮነን። ካልኣይ ናሽናል ራት ብዓቢ ቤት ይጽዋዕ። ብመጠን ብዝሒ ህዝቢ ካንቶናት ዝተመርጹ 200 ወከልቲ ዝቖመ እዩ። እንተኾነ እንተወሓደ ሓደ ወኪል ናይ ካንቶን ክህሉ ኣለዎ። ቡንደስራት ፈጻሚ ኣካል ኮይኑ ብፈደራላዊ ቤት ምኽሪ ይጽዋዕ። ክልቲኡ ቤታት ብሓባር ብዝመረጽዎም ሸውዓተ ኣባላት ይቐውም። ምርጫ ኣብ ነፍሲ ወከፍ ራብዓይ ዓመት ይካየድ። ናይ ሓደ ዓመት ዕድመ ስማዊ ስልጣን ዘለዎ ወይ ዘለዋ ፕረሲደንት ይመርሖ ወይ ትመርሖ። ነዚ ዝስዕብ ደፓርትመንት ይሓቁፍ። ቀዳማይ ደፓርትመንት ፉር ኣውስቫርቲገ ኣንገለገንሃይተን ወጻኢ ጉዳያት፣ ካልኣይ ደፓርትመንት ደስ ኢነርን ውሽጣዊ ጉዳያት፣ ሳልሳይ ያስቲስ ኡንድ ፖሊሳይ ደፓርትመንት ፍትሕን ፖሊስን፣ ራብዓይ ደፓርትመንት ፉር ፈርታይዲጉንግ ቤቬልከሩንግሹትስ ኡንድ ስፖርት ምክልኻል ሰብኣዊ ድሕነትን ስፖርትን፣ ሓምሻይ ፋይናንስ ደፓርትመንት፣ ሻድሻይ ቮልክስቪርትሻፍትስ ደፓርትመንት ቁጠባዊ ጉዳያት፣ ሻብዓይ ደፓርትመንት ፉር ኡምቨልት፣ ፌርኬር፣ ኤነርጊ ኡንድ ኮሚኒካስዮን፣ ኣከባቢ፣ መጓዓዝያ፣ ጸዓትን መራኸቢታትን። ሳልሳይ ቡንድስገሪኽት ፌደራላዊ ቤት ፍርዲ ፍርዳዊ ኣካል እዩ። እዚ ኣብ ሉዛን ዝተደኮነ ፌደራላዊ ቤት ፍርዲ ዝለዓለ ቤት ፍርዲ ናይዚ ሃገር እዩ። ቅዋማዊ መሰላት ዜጋታት ከይገሃስ ከኣ ይከላኸል። እዚ ብፈራዲ ፈጻምን ሓጋግን ኣካላት ዝቖመ ኮንፈደሬሽን ፈደራላዊ ቅዋም ሃገር ንኸይገሃስ ይከላኸል። ኣብዘን ዝስዕባ ድማ ኣድሂቡ ይሰርሕ። ድሕነት ሃገርን ዜጋታትን፣ ኣገልግሎታት ፖስታ፣ ቴሌፎንን ቴሌኮሙኒኬሽንን፣ PTT፣ ስርዓተ ገንዘብ፣ ሃገራዊ ባንክ፣ መጓዓዝያ፣ ናሽናል ሽትራሰን፣ ምክልኻል፣ ካስቶምስ፣ ንግድን ኢንዱስትሪን፣ ዲፕሎማስያዊ ዝምድናታት ምስ ካልኦት ሃገራት። ህዝቢ ብኽልተ መንገድታት ቀጥታዊ ጽልዋ ክህልዎ ይኽእል። ሓደ፣ ፈደራላዊ ቅዋም ወይ ፈደራላዊ ሕጊ ንኽቕየር ናይ 100,000 ዜጋታት ድምፂ ዝሓዘ ሕቶ ወይ ተበግሶ ምስ ዝህሉ። ክልተ፣ ፈደራላዊ ቤት ምኽሪ ወይ ፈጻሚ ኣካል ንፈደራላዊ ቅዋም ወይ ሕጊ ክቕይር ሪፈረንዱም ክግበር ምስ ዝጠልብን ናይ 50,000 ዜጋታት ደገፍ ምስ ዝረክብን። ካንቶናት ስዊዘርላንድ። ስዊዘርላንድ ብ23 ካንቶናት ወይ ዞባታት ዝቖመት እያ። እንተኾነ እተን ሰለስተ ካንቶናት ኣብ ክልተ ስለ ዝምቀላ ብጠቕላላ ብዝሒ ካንቶናት ናብ 26 ክብ ይብል። ከምዚ ዝስዕብ ምምሕዳራዊ ቅርጺ ኸኣ ኣለወን። ሓጋጊ ኣካል ግሮሰር ራት፣ ካንቶንስ ራት ወይ ላንድስ ራት። ካብ ካንቶን ናብ ካንቶን ዝተፈላለየ ኣስማት ኣለዎ። ዞባዊ መንግስቲ ብካንቶንስ ሬጊሩንግ ዝጽዋዕ ፈጻሚ ኣካል፣ ዞባዊ ቤት ፍርዲ ብካንቶንስ ገሪኽት ዝጽዋዕ ፍርዳዊ ኣካል። ዕዮን ሓላፍነትን ናይዚ ትካላት እዚ ኣብ ዞባዊ ቅዋም ካንቶንስ ፈርፋሱንግ ዝሰፈረ ኮይኑ፣ ንትምህርቲ፣ መጓዓዝያ፣ ካንቶንስ ስትራሰን ወይ ዞባዊ ጽርግያታት፣ ከምኡ እውን ንማሕበራዊ ትካላት የጠቓልል። ዝርዝር ኣስማት ካንቶናት ስዊዘርላንድ እዚ ዝስዕብ እዩ። ዙሪክ፣ በርን ዋና ከተማ ማለት እዩ፣ ሉዘርን፣ ኡሪ፣ ሽቪስ፣ ኡንተርቫልድነር፣ ኦቫልደንን ኒድቫልደንን የጠቓልል ማለት እዩ። ገላሩስ፣ ዙግ፣ ፍሪቡርግ፣ ሶሎቱርን፣ ባዘል፣ ባዘልሽታት፣ ባዘልላንድ፣ ሻፋውዘን፣ ኣፔንሰል፣ ኣፔንሰለር ኣውሰርሆርደን und ኣፔንሰል ኢነርሆርደን፣ ሳንክት ጋለን፣ ግራውቢንደን፣ ኣርጋው፣ ቱርጋው፣ ትሲን፣ ቫድ፣ ቫሊስ፣ ኑሻትል፣ ጀኔቫ፣ ጁራ የጠቓልል። ነፍሲ ወከፍ ካንቶን ሓውሲ ርእሰ ምምሕዳራዊ ቅርጺ ዘለዎ፣ ህዝቢ ብድምጺ ምሃብ ወይ ቀጥታዊ ምርጫ ዝሳተፈሉ ናይ ገዛእ ርእሱ ሓጋጊ ፍርዳውን ፈጻምን ኣካላት ዘለወን ንኡሳን ዞባታት በዚርከ ኣለዎ። ትምህርቲ፣ ፍርዳዊ ንጥፈታትን ካልእን ከኣ የተግብር። ምምሕዳር ከተማታት ወይ ዓድታት፣ ገማይንደን። ነፍሲ ወከፍ ንኡስ ዞባ ዝተፈላለየ ብዝሒ ዘለዎ ምምሕዳር ዓድታት ወይ ከተማታት ይውንን። ኣብ ስዊዘርላንድ ብጠቕላላ 2929 ምምሕዳር ከተማታትን ዓድታትን ኣሎ። ልዕሊ 10,000 ነበርቲ ዘለዎ ምምሕዳር ከተማ ይጽዋዕ። ትሕቲ 10,000 ነበርቲ ዘለዎ ብምምሕዳር ዓድታት ይጽዋዕ። እንተኾነ፣ ገለ ዓድታት ብታሪኻዊ ኣመሰራርትአን ከተማታት ይጽውዓ። ምምሕዳር ከተማታት ወይ ዓድታት ህዝቢ ብቐጥታዊ ምርጫ ወይ ብድምጺ ምሃብ ዝሳተፈሉ ሓጋጊ ኣካል፣ ገማይንደ ፈርሳምሉንግ፣ ፈጻሚ ኣካል፣ ገማይንደራት ወይ ሽታትተራት፣ ከምኡ እውን ነጻ ፍርዳዊ ኣካል፣ ፍሪደን ሪኽተር፣ ኣለዎ። ኣብ ከባብያዊ ወይ ውሽጣዊ ኣገልግሎታት ማለት ኤሌክትሪሲቲ፣ ማይ፣ መጥፋእቲ ሓዊ፣ ፖሊስ፣ መጓዓዝያ፣ ትምህርቲ፣ ምእካብ ግብሪ ወዘተ ይዋሳእ። ብመጠን ብዝሒ ህዝቢ ቀዳማይ ዝስራዕ ካንቶን ዙሪክ እዩ። 1,181,600 ነበርቲ ኣለዎ። ኣብ ሃገራዊ ባይቶ ማለት ናሽናል ራት ከኣ 34 መናብር ይሕዝ። እቲ ዝነኣሰ ካንቶን ኣፐንዘል ኢነርሮደን ክኸውን እንከሎ፣ ብዝሒ ህዝቡ 14,900 እዩ። ኣብ ናሽናል ራት ድማ ሓደ መንበር ይሕዝ። ብስፍሓት መሬት ክረአ እንከሎ ግን ዝዓበየ ካንቶን ግራውቡንደን እዩ፣ ዝነኣሰ ኸኣ ባዝልሽታት። ህዝቢ። ስዊዘርላንድ ኣብ ማእከላይን ምዕራባውን ኣውሮጳ ስለ እትርከብ፣ ኣብ ዘበነ ጥንታዊ ሮማዊ ግዝኣት ድሕሪኡ ዝሰዓበ ምዕባሌታትን ከም ቀንዲ መሰጋገሪ መስመር ነይራ። ስለ ዝኾነ፣ ብመውስቦ ዝተሓናፈጸን ብዙሕነት ባህሊ፣ ልምድን ቋንቋን ዝውንን ህዝቢ ኣለዋ። ካብ ካልኦት ሃገራት ኣውሮጳ ዝፈልያ ኸኣ ኣርባዕተ ወግዓውያን ቋንቋታት ትጥቀም። ብመሰረት 1 ጥሪ 2016 ዝወጸ ሓበሬታ፣ ብዝሒ ህዝቢ ስዊዘርላንድ 8,350,864 እዩ። ቆጸራ ህዝቢ ኣብ ነፍሲ ወከፍ 10 ዓመት ይካየድ። ካብ ጠቕላላ ብዝሒ ህዝቢ ስዊዘርላንድ 65 ሚእታዊት ቋንቋ ጀርመን ወይ ዶች፣ 18 ሚእታዊት ቋንቋ ፈረንሳ ፍኾንሰ፣ 12 ሚእታዊት ቋንቋ ጥልያን ኢታልያኖ፣ 1 ሚእታዊት ከኣ ቋንቋ ሮማንሽ፣ ዝተረፈ 4 ሚእታዊት ድማ ካልእ ቋንቋ ይዝረብ። ቀቢላዊ ኣቃውማ እውን ካብዚ ተገሊጹ ዘሎ ብዙሕ ኣይፍለን እዩ። እዚ ቋንቋታት እዚ ዋላ እኳ ምስቲ ኣብ ጎረባብቲ ሃገራት ዝዝረብ ተመሳሳሊ እንተኾነ፣ ኣብ መዓልታዊ ህይወቱ ዝጥቀመሉን ኣብ ጽሑፍ ዘይሰፈረን ፍሉይ ላህጃታት ኣለዎ። ንኣብነት፣ ቋንቋ ጀርመን ብሽቫይስዶች እኳ እንተተጸውዐ፣ በብኸባቢኡ ዝፍለ ላህጃታት ይሓቁፍ። ይኹን እምበር፣ ኣብ ኣብያተ ቤት ጽሕፈትን ካልእ ህዝባዊ ኣገልግሎታትን ግን ከምቲ ኣብ ጀርመንን ኦስትርያን ዝዝረብ ሆክዶች እዩ ዘገልግል። ከም ውጽኢት እዚ ምትሕንፋጽ እዚ ኸኣ፣ ስዊዛውያን ልዕሊ ሰለስተ ቋንቋታት ይዛረቡ። ዓብዱ መሓመድ ዓንዱ ተርጒሙ ዘዳለዎ ንሓፈሻዊ ድሕረ ባይታ ስዊዘርላንድ ዝምልከት ትሕዝቶ ኢኹም ክትከታተሉ ጸኒሕኩም ዝኸበርኩም ሰማዕትና። ብመንገዲ እዛ ደርፊ ናብ ዝቕጽል ትሕዝቶና ከነሰጋግረኩም። Wo macht das Feiern uns viel Freud? Und wo ist man so gern dabei? Im Alpenland, bei uns daheim. Im Bierzelt dass ich darf bei dir sein, ist pures Glück. Und wenn es Abend wird und du nicht bei mir bist, dann träume ich mich fort, weit fort zu dir. An deiner Seite geh ich, das ist so wunderschön. Mein Schatz, ich liebe dich ein Leben lang. Bitte sehr. Dankeschön. Dankeschön. Merci Schaut euch das an. Wow. Schau her. Schau her. Meine Damen und Herren, schauen Sie, wie gut gekleidet unsere Fans, und dann sagen Sie noch mal, Volksmusik hat keine jungen Fans. Sehr schick angezogen und ich sage im Namen meiner Kolleginnen hinten vielen Dank für die schönen Blumen. Gute Reise zum Platz. Das ist nämlich sehr weit. Dankeschön. Für die kleinen Füße. So herzig. Ich freu mich. Ich freu mich tipptopp. Meine Damen und Herren, wenn Sie zu Hause jetzt denken, das ist nur hier im Stadl so, das stimmt nicht. Ihr seid ja gerade mit dem Stadl, wir sind mit dem Stadl unterwegs. Donnerstag geht's weiter in Passau. Ja. Und dann in der Schweiz sind wir auch noch. Ja, in Kreuzlingen sind wir noch. Und jeden Abend wird diese Familie so gefeiert wie hier heute Abend. Ich bin ganz begeistert. Ich hab's gerade gesagt, 2007, Stadlstern habt ihr bekommen. Ich hab dich nicht gesehen. Ich war hinter der Bühne, ich hatte noch Angst. Warum? Willst du die ehrliche Antwort wissen? Ich will die ehrliche Antwort wissen. Die ehrliche Antwort ist, der Jodler, der war ja einfach zu schnell. Das stimmt überhaupt gar nicht. Genau, ich bin ein Berner. Ach, deswegen verstehen wir uns so gut. Genau. Ja. Alles schön gemütlich, nichts übers Knie brechen, schön langsam. Ich hab gehört, ihr habt euch so geschwind beworben beim Musikantenstadl Nachwuchs, dass ihr einfach einen Titel ausgesucht habt, wo die Mama nicht mitgesungen hat. Ja. Aber meine sehr verehrten Damen und Herren, ich hab einen Beweis, dass die Mama schon immer dabei war. Wär ja auch komisch, oder? Eine Familie mit Kindern, wo die Mama nicht dabei ist. Sie war auch musikalisch immer schon dabei und wir haben einen kleinen Ausschnitt vorbereitet. Halt dich fest, bitte. Achtung. Es ist köstlich. Das ist Hab ich gar nicht gewusst. Also, die einzigen, die ich wirklich erkannt habe, wart ihr beide. Ja, ich hab den jungen Mann nicht erkannt, der immer Muh. Der Jüngste von uns. Nein. Was? Der Größte war der Kleinste damals. Er hat vor kurzem 23. Geburtstag gehabt. Da kann man nur einmal applaudieren. Im Nachhinein alles Gute. Wir haben ja ausgiebig gefeiert auf der Tournee. Jetzt kannte ich dieses Lied, das ihr da gesungen habt mit dem 7000 Rinder. Kennt ihr das noch? Lange, lange ist's her, Andi. Kannst du's noch? Weiß es nicht. Kannst du es? Ich kann's und der Wolfgang kann's auch. Bitte. Oh. Schon als ich kleiner war, da war mir sonnenklar, nur immer brav zu Haus, da sollte ich mir nicht aus, und unsere Stadt, die war mir viel zu blau. Ich wollte immer schon ein Cowboy sein. 7000 Rinder, Kinder, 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 im Sommer und im Winter, immer zu lauter Hopp, lauter Buh. Ich wollte Indianer sehen, am Lagerfeuer stehen und dann mit Banjo-Klang an der Prärie entlang. Ich ging nach Idaho im Frühjahr. Jetzt raten Sie doch mal, was ich dort sehe. 7000 Rinder, Kinder, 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 im Sommer und im Winter, immer zu lauter Hopp, lauter Kuh. Sensationell! Dankeschön. ዝኸበርኩምን ዝኸበርክንን ሰማዕትና፣ ዝቕጽል መደብና ምስ ተርጓሚትን ኣማኻሪትን ወይዘሮ ንጽህቲ ገብረ ዝተገብረ ቃለ መጠይቕ እዩ። ወይዘሮ ንጽህቲ ገብረ ኣብ ካንቶን ዙሪክ ከተማ ቪንተርቱር እትነብር ናይ ልዕሊ 30 ዓመት ናብራ ስደት ዘስተማቐረት ምኩርቲ ኤርትራዊት ጓል ኣንስተይቲ እያ። ወይዘሮ ንጽህቲ ገብረ ንባህልን መልክዕ ኣነባብራን ስዊዘርላንዳውያን ዘጽንዐትን ንዝምድናን ውህደት ኢንተግሬሽንን ብኣጋ ተገንዚባ ነብሳ ዘማዕበለት ሓንቲ ካብ ዕዉታት ኤርትራውያን ስደተኛታት ደቂ ኣንስትዮ ኮይና፣ ከም ተርጓሚት ቋንቋ ዶች ከምኡውን ኣማኻሪትን ኮይና ንነዊሕ ዘገልግለት ምኩርቲ እያ። ንሎሚ ተመክሮን ምኽርን ወይዘሮ ንጽህቲ ገብረ ንሓደስቲ ይኹን ገዳይም ስደተኛታት ኣገዳስነቱ ዕዙዝ ብምዃኑ፣ ፍልልይ ናብራ ስደት ትማልን ሎምን ከምኡውን ሓፈሻዊ ትዕዝብታን ተመክሮኣን ኣዘራሪብና ኣለና። ናብቲ መደብ። ሕራይ ንጽህቲ ገብረ፣ እንቋዕ ደሓን መጻኺ። ግዜኺ ሰዊእኺ፣ ንዘለኪ ጽዑቕ ናይ ስራሕ ግዜ ቀቲልኪ፣ ዕድመና ኣኽቢርኪ፣ ናብዚ ቃለ መጠይቕ እዚ ፍቓደኛ ኮይንኪ ብምምጻኺ ብሽም ሰማዕትና ከነመስግነኪ ንደሊ። ስለዚ ካብዚ ቅጽል ኣቢልና ንጽህቲ ገብረ መን እያ? ሓፈሻዊ ድሕረ ባይታኺ ቅድም መእተዊ ኮነና ማለት እዩ። ንጽህቲ። ቀዳምነት የቐንየለይ ናይዛ ዓደምኩምኒ፣ ብጣዕሚ ሕጉስቲ እየ እዛ መደብ ምጅማርኩም። ኣነ ንጽህቲ ገብረ እበሃል። 1984 ኣብ ስዊስ መጽየ። ኩሉ ግዜ ናብ ቪንተርቱር እየ ተቐማጢት እየ ኣነ። ስርሐይ ኣነ ናይ ኢንተግሬሽን፣ ኢንተግራሲዮን ፈርደሩን ቪንተርቱር ትበሃል ትካል ናይ መንግስቲ ሰራሕተኛ እየ። ተርጓሚት እየ። ኣብ ሰሙን ሓደ መዓልቲ ኸዓ ኣማኸሪት እየ። ትግርኛ ብጀርመን የማኽር፣ ካልእ ዓሌት እውን የማኽር፣ ኣብ ልዕሊ ተርጎምቲ እውን የማጽእ። እዚ ሓፈሻዊ እቲ ናይ መንግስቲ ሰራሕተኛ ምዃነይ እዩ። ካልእ ስራሕ ብናይ መንግስቲ ጥራይ እየ ኣነ። ሕራይ ንጽህቲ፣ ከም ዝበልክኒ ብ1984 ናብ ስዊዝ ኣቲኺ። ስዊዝ ሽዑ ከመይ ነይሩ? እቲ ምምሕዳር ናይ ስዊዝ፣ እቲ ኣገባብ ኣካይድኦም፣ ኩሉ እቲ ባህሎም፣ እዚ ሕጂ ዘሎ፣ ኣብዚ ነዊሕ ስለ ዝጸናሕኺ፣ ዘለኪ ተመክሮ ከመይ ጸኒሕኪ ስዊዝ? ንስኺ ከመይ ተለማሚድክዮ ንስዊዝ ክትኣትዊ እንከለኺ ማለት እዩ? ካብ መጀመርታ ኢኺ መጺኺ? ስዊዝ ብዙሕ ምቅያራት ተገይሩ እዩ። ኣብቲ ግዜና ዝነበረን ሕጂ ዘሎን በበይኑ እዩ። ኣነ ግን ክብል ዝደሊ ብጣዕሚ ብርቱዕ ዕድል፣ ጽቡቕ ዕድል ነይሩና። ኣነ 3 ዓመት ስዊዝ ኣነ ዝቕመጥ ነይረ። ስለዚ ንኢንተግሬሽን ንዓይ ከቢድ ኣይነበረን። ኣብ ሓጺር ግዜ ኣነ ጀርመን ክዛረብ ክኢለ። ሻሙናይ ተሽዓይ ክፍሊ ተመሃሪት እየ ነይረ ኣብዛ ዓዲ። ኣነ ምስ ደቂ ዓዲ ብዙሕ ርኽክበይ ነይሩ። ኣብ ሰሙን ሓንሳብ ትግርኛ ሰምዕ ነይረ ተበልኩ ሓሰት ኣይኮነን። ስለ ዝኾነ ከምቲ ዕድል ናተይሲ እስኹም ዘይምርካብኩም መቸስ፣ ምኽንያቱ ናብዚ ዓዲ 6፣ 7፣ 8 ዓመት ዝገበረ ሰብ ናይ ጀርመን ዕድላት ትምህርቲ ይሃሉ ደኣ እምበር፣ 3 ሰዓት ኣብ መዓልቲ ጀርመን ተማሂርካ እንድሕር ዘይትዛረበሉ ኮይንካ፣ ምስ ደቂ ዓዲ ዘይትሕወስ ኮይንካ፣ ቀጻሊ ትግርኛ ትዛረብ ተኮይንካ፣ ትግርኛኻ ክመሓየሽ ኣይክእልን እዩ። እዚ ካብ ግብሪ ዝሪኦ ዘለኹ እዩ። እሱ ከዓ ሓደ ሳዕቤን ናቱ ከዓ ምስ ደቂ ዓዲ ዘይምሕዋስ እዩ። ኦኬ፣ ብቐንዱ ክትመጽእ ከለኺ ናይ ቀለም ትምህርቲ ነይርክ? ንእሽተይ ከለኹ እየ ወፂአ ካብ ኤርትራ። ጓል ግዜ ሰውራ እየ ወፂአ ኣነ። ሻብዓይ ክፍሊ በፂሐ ወፂአ ካብቲ ዓዲ። ኣብ መንጎ ተቋሪፁ ነይሩ ቤት ትምህርተይ። ኣብዚ ዓዲ መፂአ ግን ሓንቲ ዓመት ናይ ኢንቴግሬሽን ክላስ ሓደ ዓመት ተማሂረ። ድሕሪኡ ሻምናይን ተሽዓይን ክፍሊ ናብ ዝተማሂረ። ድሕሪኡ ካብ ናይ ሞያ ኣትየ። ካብኡ እኒኦ ከዓ ኣብ ግዜ ስራሕ ኣሕሊፈዮ ኩሉ ህይወተይ። ኦኬ፣ ብሓፈሽኡ ብቆልዓኺ ኢኺ መፂኺ ናብዚ፣ ብንኡስኪ ከለኺ ኢኺ መፂኺ። ሕጂ ኣብዚ ከመይ እቲ ትምህርቲ ከመይ ቀፂልክዮ? ከመይ ገይሮም እቲ ዶች ክትመሃሪ ከለኺ ምስ ንኣሽቱ ዲኺ ተማሂርኪ? ምስ ዓበይቲ ዲኺ? ኣብ ግራቲስ ዲኺ? ብኸመይ ኣገባብ ኢኺ ነቲ ቋንቋ ክትመልክዮን ክትክእልዮን ክኢልኪ? ኣብ ክንደይ ዓመትኪ ኸ ዝያዳ ክትዘራረቢ ጀሚርኪ? ኣነ ከም ዝበልኩኻ ንእሽተይ መፅየ ልክዕ ኣብ ልዕሊኡ ምስ ደቂ 17፣ 18 ዝኾኑ ስዊዛውያን ወፃእተኛታት ዝተፈላለዩ ነይሮም። መቸስ ዓመት ናብኡ ተማሂረ። ሶንደር ክላስ ዝበሃል ነይሩ ናብቲ ግዜ። ድሕሪኡ ሻምናይን ተሽዓይ ክፍልን ኣትየ ብዕድመ ምኽንያት። እቲ ኣጋጣሚ ናተይ ግን ሰለስተ ሰሙን ምስ ገበርኩ ብዛ ዓዲ ምስ ስዊዛውያን ፋሚልያ እየ ዝቕመጥ ነይረ። 24 ሰዓት ጀርመን ጥራይ እየ ዝሰምዕ ነይረ። ዓመት ጸኒሐ ከዓ እንደገና እቲ ፍሬንች ከዓ ተሓዊስኒ ከዓ። ንፍሬንች ከማዕብል ከዓ እንደገና ከዓ ፍሪቦርግ ከይደ ከዓ ፕራይቬት ፍሬንች እውን ይመሃር ነይረ። ኣነ ምስ ደቂ ሰውያን ስለ ዝውዕል ጀርመን ናተይ ኣብ ቀልጢፍ እየ ክዛረብ ክኢለ። ብዘይ ምግናን ኣብ መንጎ ፍርቂ ዓመት ኣነ ምስ ዝኾነ ክካታዕ ክዛረብ ብጀርመን ይኽእል ነይረ ኣብቲ ግዜ። ወላ ብዙሕ ግዜ ዲያሌክት ይኹን ደኣ እምበር ንዓይ ብዙሕ እዩ ጠቒሙኒ ምስ ስዊዛውያን ምቕማጥ ንዓይ። ያ፣ ኦኬ፣ ጽቡቕ። ብቐንዱ እቲ ኣብዚ ምስ ስድራ ቤትኪ ዲኺ መጺኺ፣ በይንኺ ዲኺ መጺኺ? ክትመጺ እንከለኺ ብሓፈሽኡ ኸ ኣብዚ ዘለዉ መሓዙትኪ፣ ምስቶም መሓዙትኪ ኣብቲ እዋን እቲ ብዙሕ ስደተኛ ኣይነበረን፣ ብፍላይ ኤርትራውያን ኣብ ስዊዘርላንድ። ሕጂ ከመይ ይጥምቱኹም ነይሮም? ከመይ ምስኣቶምሲ ከም ጸለምቲ መጠን ከምዚ ሕጂ ዘለዎ ድዩ እቲ ኣረኣእያኦም ነይሩ? ዋላ ሽዑ ፈለማ እዮም ስለ ዝርእይኹም ዝነበሩ፣ ናይ መጀመርታ ስደተኛታት ከኣ ስለ ዝነበርኩምሲ ከመይ ነይሩ ሓፈሻዊ እቲ ህይወት ናይ ሽዑ እስኪ ኣነጽር ኣቢልኪ። ኣነ ዕድለኛ ክልተ ዓበይቲ ኣሕዋተይ ኣብዚ ዓዲ ነይሮም። ኣብ ዝነበርና ኤርትራውያን ብጣዕሚ ውሑዳት ኢና ነይርና፣ 10 ዘይንበጽሕ ኢና ውሑዳት ኢና ነይርና። ኣብቲ ግዜ እቲ ኤርትራውያን መን ምዃንና ግን ዝፈልጠና ሰብ ኣይነበረን። ንስዊዛውያን ኣነ ኤርትራዊት ተተራእየለዮም ኣበይ እያ ኤርትራ ክገልጽ ተኸኽ እየ ድብል ነይረ። ኣብ መንነተይ ይኹን ኣብ ድልየቶም ኢትዮጵያዊት ዝጽሕፍዎ ኢትዮጵያዊት ኣይኮንኩን ኤርትራዊት እየ። ኤርትራ ዝፈልጣ ሰብ ኣይነበረን። ኣብ ሬድዮ ይኹን ኣብ ጋዜጣ ብዝኾነ ብዘ ኤርትራዊ ኣነ ኣብዚ ዓዲ ተጻሒፉ ይፈልጥን እውን ኣይነበረትን ከም ሃገር ንዕኦም። ንዓያ ነይራ እምበር ንዕኦም ኣይነበረትን። 91 ምስ ኮነ ሕጂ ሃገር ኣለኪ፣ ሕጂ ናይ ዓድኺ ፓስፖርት ተምጽእ ትኽእሊ ኢኺ ተባሂለ እየ። ስለዚ ቀደም ንቕድሚኡስ እንታይነትና ዝፈልጥ ሰብ ኣይነበረን። ኦኬ። ብኸምዚ ክትገልጽዮ ዝጸናሕኪ፣ ማቸም ቀልጢፍኪ ኢኺ ተዋሂድኪ ምስ ሕብረተሰብ፣ ደሓር ኣሕዋትኪ ከኣ ስለ ዝነበሩ ከምዚ ማለት እዩ። ምስቶም ኣጠማምትኦም ከ ከመይ ነይሩ? እቲ ሶሻል ሄልፈ ዝበሃል፣ እዚ ሕጂ ዝግበር ዘሎ ሶሻል ሄልፈ እንዳበልካ ሓገዝ ዝግበር ዘሎ ከመይ ነይሩ? እዚ ናይ ኢንተርቪው ምጽባይ፣ ምድንጓያት ገለ ነይሩ ዶ? ሎሚ ዓመት 2 ዓመት ሰብ ኢንተርቪው ክጽበ፣ ካልኣይ ኢንተርቪው ጥራይ ክጽበ 2 ዓመት ዝገብር ኣሎ። ሽዑ ኸ ከመይ ነይሩ? እስኪ ምስኡ ተሓሕዝዮ። ኣብቲ ግዜና ሲስቴም እዚ ናይ ሕጂ ከም ዝብለካ ኩሉ ከምኡ ኣይነበረን። ቀዳምነት ሶሻል ድበሃል ኣነ ሕጂ እየ ፈሊጠዮ። ኣብቲ ግዜ እዚ ምህላዉ ከማን ኣይፈልጥን ነይረ ናይ ሶሻል። እቱ ምስ በልኩ ኣብዛ ዓዲ ኣነ ካምፕ ኣይኣተኹን። ትኺል እንዳ ሓወይ እየ ኣትየ። ሓወይ ሒዝኒ ኸዓ ፍሬምደን ፖሊሳይ ይበሃል ነይሮም ሽዑ እዚኦም ሚግሬሽን ድበሃል ዘለዉ ሕጂ ኣብኦም ሕቲትኒ ባዕሉ ተርጒምለይ። ገዛ ተመሊሰ ድሕሪ ነዊሕ ግዜ ኸዓ ካልኣይ ኢንተርቪው ተጸዊዐ ንበርን ማለት እዩ። ካምፕ ኣይኣተኹን፣ ካብ ሶሻል ኣይወሰድኩን። ሲስቴም እዚ ኣይነበረን ኣብቲ ግዜ እቲ። ነይሩ ክኸውን ይኽእል፣ ግን ንሕና ኣይንፈልጦን ኢና ነይርና። ምኽንያቱ እቲ ምስ በልና ንሕና ንግደድ ዳርጋ ነይርና። መብዛሕትኡ ቋንቋ ዘይክእል ከማን ብስራሕ ተዋፈረ እዩ ዝበዝሕ ኣብዚ ዓዲ ነይሩ። ስለዚ ናይ ሶሻል ኣብቲ ሕጂ ብኡ እዩ ዝስማዕ ዘሎ እምበር ብግዜናስ ኣይንፈልጦን ኢና ንሕና። ሶሻል ዝበሃል ሲ ነበረ? ነይሩ እውን ክኸውን ይኽእል ኣብቲ ሲስቴም ናቶም ክምህላው ነይሩ ሕራይ ፍሉጥ ግን ኣይነበረን ከምዚ ናይ እዚ ሕጂ። ምክንያቱ ከም ዝብለካ ኣነ እቲ ምስ በልኩ ሓወይ ይኽኢልኒ እንደገና ኣብ ናይ ፋሚሊ ስዊዝ ኣትየ ንሶም እንደገና 3 ዓመት ክኢሎምኒ ድሕሪኡ ሞያ ገይረ ከዓ ብናተይ ገንዘብ እየ ድናበር ነይረ ካብ ሶሻል ኣይወሰድኩን። ኣብቲ ግዜ እቲ ካምፕ እውን ነይሩ ብዝሒ ግን ኣይነበሮን ከምዚ ናይ ሕጂ ይኮነን ትኽኢልካ ካምፕ ትኣቱ ናብኡ ትጸንሕ እንደገና ካልኣይ ኢንተርቪው ትገብር እቲ ሲስቴም ኣብቲ ግዜ እቲ ቀደም ከምኡ ኣይነበረን። እቲ ምቕባል ከዓ ጥቕሚ ኣለዎ፣ ጉድኣት ኣለዎ። ሕጂ 2 ዓመት ደንጉዮምና ክብሉ ከለዉ ብጣዕሚ እየ ዝግረም ኣነ። ምክንያቱ ኣነ ብ5 ዓመት እዮም ሂቦምኒ። እወ። 5 ዓመት እውን ጠበቓ ሒዘ ምስ ተኻታዕኩ እዮም ንዓይ ተቐቢሎምኒ። 2-3 ዓመት ከይጸንሓ ከኣ ሃገርኪ መጺኣ ናይ ሃገርኪ ፓስፖርት ምጽእ እውን ተባሂለ። እወ። ስለዚ ኣብ ግዜና ምቕባል እውን ኣይነበረን። እንተ ደኣ ድሕሪ 3-4 ዓመት F ሂቦምካ ዕድለኛ ኢኻ ነርካ ኣብቲ ግዜ ናህና። እወ። ሕጂ ብኡ ስለ ዝኾንኩ ኣነ ንገሊኦም ርድኦም፣ ንገሊኦም ግን ገርመኒ፣ ዓመት ገይረ ክሳብ ሕጂ ከይተቐበሉኒ ክብሉኒ ከለዉ ዓቕሊ ግበሩ። ኣብ ግዜና ወይ ን5 ዓመት ንጽበ ነርና፣ ሰሪሕና ግን ነብር ነርና። እታ ሓንቲ ጥቕሚ ናህና ዝነበረትና ኣብ ዝደልየትና ሬስቶራንት ድዩ ሆስፒታል ድዩ ኣብ ዝኾነ ክንሰርሕ ንኽእል ነርና። እወ። ኣብዚ ግዜ እዚ እታ ሕማቕ ናታ ሳያ ደላ ወረቐት ተዘይብልካ ናይ ስራሕ ዕድል እውን የብልካን። እወ። እሳ ምኽንያት ትርድኣኒ እያ። እወ። ዘይትርድኣኒ ምኽንያት ጀርመን ክትመሃር ዕድላት ኣሎ፣ ተጠቐሙሉ በሃሊት እየ። ብዘይ ቋንቋ ኩሉ ብላሽ እዩ። እታ መጀመርያ ማዕጾ ትክፈት ብቋንቋ ጥራይ እያ። ጀርመን ጥራይ ዘይትኽእል ኮይንካ ምስ ደቂ ዓዲ ክትላለ ኣይትኽእል፣ ክትሰርሕ ኣይትኽእል፣ ክትመሃር ኣይትኽእል፣ ሓሚምካ ኣብ ዶክተር ከይድካ ሽግርካ ክትገልጽ ኣይትኽእልን ኢኻ። ስለዚ እታ ኦ ትበሃል ኩሉ ግዜ ቋንቋ እያ። ብዘይ ቋንቋ ኩሉ ብላሽ እዩ። ስለዚ ንዓ ተቓለሱ። ኦኬ፣ ሕጂ ጽቡቕ ኣለኺ። እዚኣ ናይ ቋንቋ ሕቶ፣ ንዚ ኩሉ ሰብ ዘሸግሮ ዘሎ፣ እዚ ቋንቋ ኣዝዩ ከቢድ ምዃኑ ንጹር ነገር እዩ። እስኪ ገለ ካብቲ ሜላታት ዝተጠቐምኩሉ ነቲ ቋንቋ ንምኽኣል፣ ብጀካ እቲ ምስ ስዊዛውያን ብምቕማጥኪ ካልእ ደገፍ ኣለዎ እዚ። ምኽንያቱ፣ ትግርኛ ዝበሃል ኣይትዛረብን ኢኺ። ኩሉ ግዜ፣ ዶሽ ኣብ ከባቢኺ ዘሎ፣ ብውሑዳት ከኣ ስለ ዝነበርኩም እቶም ትግርኛ፣ ኩሉ ግዜ እቲ ርክብክስ ምስ ቋንቋ ዶሽ ዝዛረቡ ሰባት ጥራይ እዩ ነይሩ። ሕጂ ግን ከምኡ ኣይኮነን፣ ብዙሓት ኤርትራውያን ዘለዉ። እስኪ ገለ ሜላታት እንተለዎ፣ ኣጸናንዓ ዝምልከት ሜላታት ከ ኣለዎ ዶ? ነቲ ዶሽ ክትክእሎ እንድሕር ኮይንካ ቀልጢፍካሲ፣ ቁሩብ እስኪ ኣነጽር ኣዕሙቕ ኣቢልና ንሳ እስኪ እንታይ ክግበር ይከኣል? ሓደ ኣነ ብዙሕ ራድዮ ሰምዕ ነይረ፣ ብዙሕ ምንባብ ይፈቱ ነይረ። ኣብ ልዕሊኡ ከዓ ከም ዝብለካ ኣነ ሕፍረት ናይ ቋንቋ የብለይን። ምክንያቱ ስቕ ኢለ እየ ዝዛረብ፣ ስቕ ኢለ እየ ድርብሽ። ድሕሪ ጌጋ ከዓ ዛሪብካ ስዊዛውያን ኣይስሕቁኻን እዮም። ኣብ ልዕሊኡ ከዓ ኩሉ ዝብላ ዝነበረት ቋንቋ ኣደይ ኣይኮነን። ቋንቋ ኣዴኻ ፐርፌክት ክኸውን ኣለዎ። ናይ ካልእ ቋንቋ ግን ዝሕፍር ምክንያት የብለይን። ቋንቋ ኣይኮነን፣ ክረዳእ ጥራይ ዘለኒ። እማወት ነይረ ኣብ ቋንቋ ሕፍረት የብለይን። ዝኾነ ቋንቋ ቀልጢፈ እየ ዝላመድ ኣነ። ስለዚ ድፈሩ፣ ከኣልዎ ኣይትኸኣልዎ፣ በተን ቁሩብ ዘለዋ ተማወቱ። ብዙሓት ኣነ ኤርትራውያን ከም ንፈልጥ እሰምዑ እዮም፣ ጽቡቕ እሰምዑ እዮም፣ ንክዛረቡ ይሽግሮም። ስለ ዘይደፍሩ ጥራይ እዮም። ስለዚ ሓንቲ ክብላ ዝደሊ ምኽሪ ኣነ ብዙሕ ስምዑ ከዓ ሴድ ኣሎ፣ DVD ኣሎ፣ በዚ ሎም ግዜ ብዙሕ ነገራት ኣሎ፣ መጽሕፍቲ ኣሎ፣ ላይብረሪ ኣሎ። ካብታ ትምህርቲ ውፅእ ምስ በልኩም ከዓ ብዙሕ ትግርኛ ኣይትዕልሉ፣ ተማወቱ ጀርመን ክትዛረቡ። ልምምድ እዩ፣ ቋንቋ ኣዴና ኣይኮነን። ሓደ መዓልቲ ክመጽእ እዩ። ከቢድ እንተ ደኣ ኢልካ ክትመሃር ኣይትኽእልን ኢኻ። ዝኾነ ቋንቋ ከቢድ እዩ ጥራይ፣ ጀርመን ኣይኮነን እኮ ከቢድ። እንተ ደኣ ጽዒርካ፣ እንተ ደኣ ደሊኻ ግን ክትክእሎ ትኽእል ኢኻ። ናይ ግዜ ሕቶ እዩ። ሞራል ድዩ ምስባር? ምቅላስ ጥራይ ኣናዋ። እዚኣ ናይ ምልስ ከብለኪ ብታ ናይ 5 ዓመት ተጸቢኺ ኢኺ ወረቐት መጺኪ። ብዙሕ ዓቕሊ ሓቲትኪ እዩ። ብዙሕ ዓቕሊ ሓቲትኪ። ሕጂ ኸኣ 2 ዓመት፣ 3 ዓመት፣ ዳርጋ ሰለስተ እውን ብዙሕ ዘሎ ኣይመስልን፣ ስሕት ኢሉ እዩ። ብፍላይ ግን 2 ዓመት ገለ ይጸንሕ እዩ እቲ ሰብ። ነዚኦም እንታይ ክትመኽርዮም ትኽእሊ? ምኽንያቱ ወረቐትና ደንጉይና ዝብል ኣብ ጭንቀትን ኣብ ካልእ ዘየድለ ነገራትን ምውፋር ይረኣዩ ስሕት ኢልካ። ሕጂ ሲ እንታይ ንስኺ ንኣብነት ወረቐትኪ እንዳተጸበኺ ከለኺ፣ ንስኺ ክትገብርዮ ዝግባእኪ ክትገብሪ ነይርኪ። ሕጂ ኸ ኮፍ ኢልካ ክትጽበ ድዩ ዘለካ ጥራይ ወይስ ንስኻ ክትገብሮ እንታይ ክትገብር ኣለካ? ንኣብነት ከም ዝብለካ ኣብቲ ግዜና ዕድል ነይርኒ፣ ክመሃር እኽእል ነይረ፣ ክሰርሕ እኽእል ነይረ፣ ዕድላት ነይርኒ። ኣብዚ ግዜ እዚ ሕራይ ንስራሕ ሽግር እዩ፣ ከባድ እዩ። ወይ ከዓ ከምዚ ኣምሁሩኒ ኢልካዮም ከምህሩኻ እውን ኣይከኣልን እዩ ወረቐት ዘይብልካ። ግን ብዙሕ ቦታት ኣሎ ናይ ግራቲስ ጀርመን ዝበሃል፣ ኣብ ዙሪክ ይኹን ኣብ ቪንተቱር ይኹን ኣብ ብዙሕ ቦታት ኣሎ። መቸስ ኣብ ስዊዝ መሰረቱ ኣሎ። እንተ ደኣ ተኻኢሉ ብምሉእ ክትጥቀመሉ ኣለካ። ሰዓት ኣብቲኣ ትኹን፣ ሰዓት ኣብቲኣ ትኹን፣ ኣርባዓ ተምሃሮ ኣብ ሓደ ክላስ ይኹን ብዘየገድስ ንኹሉ ክትጥቀመሉ ኣለካ። ናታ ወረቐት ሓንቲ መዓልቲ ክትመጽእ እያ ግዜ ሓልያ። ዓመት ይኹን 3 ዓመት ትመጽእ። እንታይ ሒዝካ ትጸንሕ ኣለኻ? ቋንቋ ቁሩብ ተማሂርካ ትጸንሕ ኣለኻ። ጽባሕ ንግሆ ንዓኻ ብዙሕ ሓገዝ እዩ። ካብ ኩሉ፣ ካብ ኩሉ ትሕቲ 25 ዓመት ዘለዉ መንእሰያት እዚ ግዜ እዚ ክጥቀሙሉ ኣለዎም። ምክንያቱ መንግስቲ ንትሕቲ 25 ዘሎ ዕድመ ብዙሕ ወጻኢ እዩ ዝገብር። ንቋንቋ ይኹን ንሞያ ይኹን። እሳ ተሓሊፋ እቲ ናይ ሞያ ዕድላት እውን የለን። ስለዚ እዛ ግዜ እዚኣ 2-3 ዓመት ኮፍ ኢልካ ኣብ ገዛ ምጽባይ ዕድሜኻ እውን ተጥፍኦ ኢኻ ዘለኻ እቲ ግዜ እቲ። ስለዚ እቲ ናይ ግራቲስ ኮርስ ዘሎ ብምሉእ ተጠቐሙሉ፣ ተጠቐሙሉ በሃሊት እየ ኣነ። በቃ የቐንየልና። ካሊእ እዚ እንታይ ክብለኪ ይደሊ? እንታይ ክንደይ ዓይነት ሞያ ተማሂርኪ ካብ ትመጺ ናብዚ? ክንደይ ዓይነት ሞያ ተማሂርኪ? ኣበየናይ ዓይነት ሞያ ከ ኣድሚዕኪ ኣለኺ እስኪ? ካብቶም ተምሃርክዮም ሞያታት ወይ ከመይ ጌርኪ ከ ነቶም ሞያታት ክትረኽብዮም ክኢልኪ? ኩሉ ብስፍሕ ብዝበለ መንገዲ። ኣነ ድሕሪ ትምህርቲ ኣብ ናይ ሆስፒታል ሞያ ኣትየ ነይረ እየ። ክልተ ሰለስተ ዓመት፣ 3 ዓመት ዳርጋ ናብኡ ገይረ። እቲ ስራሕ ግን ስለ ዘይፈተኽዎ፣ ብዘይ ምርጫይ ከኣ ስለ ዝነበረ፣ ቀልጢፈ እየ ገዲፈዮ። ኣብ ብዙሕ ቦታታት ግን እሰርሕ ነይረ። ሓንሳብ ደኮረሽን ገባሪት ናይ ሜክዶናልድ ሰራሒት ነይረ። ኣብ እንዳ ካፈ እሰርሕ ነይረ። ሕጂ ግን ነዊሕ ዓመታት ኣለኒ። ቅድም ኢሚግሬሽን ነይረ፣ ድሕሪኡ ካንቶን እሰርሕ ነይረ። ሕጂ ኸኣ ናይ ቪንተርቱር ተቖጺረ እየ ዝሰርሕ፣ ናብኡ መዓልታዊ ስርሐይ ማለት እዩ። ከም ዝብለካ፣ ኣነ ስራሕ ጸገም የብለይን። ዝጸንሓኒ ስራሕ ስቕ ኢለ ክሰርሕ በሃሊት እየ። ይሰርሕ እየ። ኣብ ብዙሕ ቦታታት ከኣ ሰሪሐ እየ። ዳርጋ ብዙሕ ግዜ ብስራሕ እየ ኣሕሊፈዮ። ዝወሰድክዮ ሞያ እንታይ እዩ? ቀንዲ ዝወሰድክዮ ሞያ? ፍሌገ እዩ ዝበሃል ነይሩ። ናይ ሆስፒታል እየ ተማሂረ ኣነ። ፍሌገ ናይ ሆስፒታል ብዙሕ ኣይነጠፍክሉን፣ ኣቋሪጽክዮ ማለት እዩ፣ ዘይድሌትኪ። ሓጺር ግዜ ብዘይ ድሌተይ ነይሩ። ኣይፈተኽዎን ስራሕ። እሱ እውን ሓደ ሰብ ናይ ከምኡ ተውህቦ ክህልዎ ኣለዎ፣ ፍቶት ክህልዎ ኣለዎ። ኣብቲ ግዜ እቲ ኣነ ሓዳሽ ከለኹ ፍልጠት ናይ ብዙሕ ኣይነበረንን። እንታይ እንታይ ዓይነት ሞያታት ኣሎ ኣብዚ ዓዲ? ክንደይ ቋንቋ ከየድልየካ ንዕኡ? እዚ ኩሉ ብዙሕ ፍልጠት ኣይነበረንን ኣነ። ብኡ ስለ ዝኾነ ኣብዚ ግዜ ንመንእሰያት ኣሽሓት ዓይነት ሞያታት ኣሎ። ፈትንዎ ንኹሉ ድብል ብኡ እየ ኣነ። ኣብቲ ግዜ እቲ ሓወይ ነይርኒ፣ ምሁር እዩ ሓወይ። እሱ ከምኡ እዩ ድልየቱ ነይሩ። ንእሽተይ ስለ ዝነበርኩ፣ መንእሰይ ግን ትፈልጠና ኢኻ፣ መንእሰያት ከኣ ኣይደልን እየ፣ ከምዝን እየ፣ ከምዚ ክብል ብዙሕ ግዜ ኢኻ ተጥፍእ፣ ብዙሕ ኢኻ ተማርጽ። ሕጂ ይጠዓስ እየ፣ እቲ ሓወይ ዝብለኒ ነበረ፣ ብኻ ገይረ እየ ዝብል። ስለዚ ብኡ ስለ ዝኾነ እዞም መንእሰያት ከይትጠዓሱ፣ ኣነ ወይ ናብቲ ዕድመ ናትኩም እየ ኣብዛ ዓዲ ነይረ፣ ተጠቐሙሉ ዝብሎም ብኡ እየ። ማማ ንጽህቲ ውጺኦምለይ ኣለዉ፣ ጽቡቕ ሽም እዩ። ሕራይ፣ ጽቡቕ። ካሊእ፣ ሕጂ ትነጥፍሉ ዘለኺ ሞያ እንታይ እዩ? ወይ ሕጂ ትሰርሕሉ ዘለኺ ብቐጥታ ኣብ ስራሕ ተዋፊርክሉ ዘለኺ እንታይ እዩ እቲ ስራሕ ሕጂ? ሕጂ ከም ዝበልኩኻ በዚ መንግስቲ ናይ ቪንተርቱር ሰራሕተኛ እየ ኣነ። ፊክስ እዩ ዘለኒ። በቲ ተርጓሚት እየ፣ በቲ ኣማኻሪት እየ፣ ተርጎምቲ መማጻኢት እየ። ኣነ ናይ ኢንተግራሲዮን ፈርደሩን ዝበሃል ቪንተርቱር ሰራሕተኛ እየ ኣነ። ንኤርትራውያን ከማኽር፣ ንኤርትራውያን ክትርጉም ተዋህበኒ ስራሕ እዩ። ኤርትራውያን ይመጹኒ እዮም ቀጻሊ ናባይ። እቲ ዝሕጉስ እቶም 4 5 ዓመት ዝገበሩ ገዲፎምና እዮም። ንዓይ ከኣ ጽቡቕ ምልክት እዩ እሱ። ዓዲ ፈሊጦም ኩሉ ባዕሎም ክኢሎምዎ ስለ ዝኾነ ተኣማሚኖም ባዕሎም ይገብርዎ ኣለዉ። ንጽህቲ የድልዮምን እየ ሓገዝ። ሕጉስቲ እየ ከምኡ ምዃኖም። እዞም ሓደሽቲ ድመጹ ዘለዉ ንሶም እዮም ሕጂ ድመጹኒ ዘለዉ። ነዞም ናይ ቀደም ከኣ ነግሮም እየ፣ ሓግዙ ከኣ ንስኹም። ደድጸንሐ ነዊሕ ዝገበረ ነቲ ሓድሽ ሓድሽ ዝመጸ ክመክር ክኽእል ኣለዎ። ብዘየገድስ መንእሰያት ይኹኑ ይጋገዩ፣ ንሕና ነፍቲ ዕድመ ናቶም ተሰዲድና ኢና፣ ንኣሽቱ ኣሕዋትና እዮም። ስለዚ ሓገዝ የድልዮም እዩ፣ ንተሓጋገዝ በሃሊት እየ ኣነ። ሕጂ እስኪ፣ ኣብቲ ምትርጓም፣ እቲ ልክዕ ትርጉም፣ እቲ ትግርኛ ምትርጓም ማለት እዩ። ኣብቲ ምምካር እቲ ቤት ጽሕፈት፣ ከመይ ዝኣመሰለ፣ እንታይ ዓይነት ምኽሪ እዩ ዝህብ? እንታይ ዓይነት ምኽርታት እዩ ዝህብ? ኣብኡ ዝምከሩ ሰባትሲ ገለ ካብ ተመክሮታትኪ እስኪ እንታይ ተመኺሮም፣ እንታይ ከ ግብሪ ዘውዓልዎ ብልክዕ ማለት እዩ። እንታይ እንታይ ትመኽሮም? ከም ዝብለካ ናይ ስራሕና ኩሉ ናይ ምስጢር ስለ ዝኾነ፣ ዝኾነ ሰብ ኣባና ዝመጸና ዘማኸርናዮ ወይ ዝተርጎምናሉ ክንዛረበሉ ኣይፍቀደናን እዩ። ንሕና ማዕጾና ንኹሉ እዩ። ብዙሓት ዓሌት እዮም ድመጹና፣ ጥራይ ኤርትራውያን ኣይኮኑን። ኣብኡ ክነማኽር ተኾይኑ ከኣ ሓፈሻዊ ብጣዕሚ ብዙሕ እዩ። ኣዴታት ኣለዋ፣ ኣቑልዕተን ኣበይ ከመዝግባ፣ ኣበይ ክውዕሉ፣ ጀርመን ክመሃር ተኾይነ ክንደይ ክመሃር፣ ይኸፍሉለይን ኣይከፈሉለይን፣ ምስ ሶሻል ክዛረቡ ተኾይኖም ናይ ሓባር ስራሕ ስለ ዘለና ምስ ሶሻል ብዛዕባኦም ክነራኽቦም ወይ ብዛዕባኦም ንዕኦም ክዛረበሎም ይመጹ። መብዛሕትኡ ኸኣ ደብዳቤታት ሒዞም ይመጹ፣ ክርድኦም ደይክእል ደብዳቤታት ወይ ዝምላእ እንተለዎም ወይ ንኢንሹራንስ ዝኸይድ ድዩ ወይ ናይ ገዛ ድዩ ናይ ዝኾነ ሓፈሻዊ ብጀርመን ተጻሓፈ ናይ መንግስቲ ደብኡ ሒዞም ናባይ ይመጹ። ስለዚ ኣብኡ ኸኣ ይፍትን እቲ ክእለተይ ኣነ ክትርጉመሎም ድዩ ወይ ክመልኣሎም ድዩ ወይ ዘይክእሎ ነገር ተኾይኑ ኸኣ ኣበይ ኣበይ ትካላት ከይዶም ክሕግዙ ከም ድኽእሉ ኸኣ ንዕኡ ኣድራሻ ሂበ ምኽሪ ሂበ ኸኣ ኣፋንዎም። ኦኬ። ምስዚ ናይ NCBI ዝበሃል ትካል ናይ ኢንቴግሬሽን ርክብ ኣለኩም ዶ የብልኩምን? ንሕና የብልናን። ንሕና ከም ዝብለካ ናይ ቪንተርቱር ኢና፣ ኣብ ልዕሊኡ ኸኣ ትሕቲ ናይ ካንቶን ኢና። ካንቶን እውን ፋክሽቴለ ዝበሃል ኣሎ ናይ ካንቶን፣ እሶም እውን ምሳና እዮም፣ ወሃብቲ ስራሕና እዮም ንሶም እውን። ኦኬ። ሕጂ እስኪ ፍሉያት ነገራት ኣብኡ ዝተዓዘብክዮም ካብዞም ሕጂ ዝኣትዉ ዘለዉ ተመከርቲ፣ ካብዞም ሕጂ ክምክሩ ዝመጽኡ ዘለዉ፣ ካብቶም ቀዳሞት ከኣ ተመከርቲ፣ እንታይ ኣብ መንጎ እዞም ክልተ ንስኺ ትመኽርዮም ዘለኺ ሰባት፣ ንስኺ ትርጉምሎም ዘለኺ ሰባት፣ ኣብ መንጎኦም እንታይ ፍልልያት ትዕዘብሎም እስኪ? ፍልልይ እዚ ክብለካ ኣይክእልን እየ። ብዙሕ ዓይነት ፍልልያት ኣሎ። ሕራይ፣ እቲ ፍልልይ ናይ ዕድመ ብዙሕ ፍልልይ ኣሎ። ሕጂ እዞም ሕጂ ዝመጹ ዘለዉ ንኣሽቱ እዮም። ንኣሽቱ እዮም፣ ካብ መጠን ንላዕሊ እዮም ዝሕዝኑኒ። ብጣዕሚ ሕማቕ መንገድታትን ሕማቕ ሽግርን ኣጋጠሞም ኣብዚ ዓዲ መጹ እዩ። ገሊኦም ዕድለኛታት እዮም፣ ሽግሮም ርስዕዎ፣ ሕማቕ እዩ ጽቡቕ እዩ ብዘየገድስ። ገሊኦም እቲ ሽግሮም ሽግር ይገብረሎም፣ ኣብዚ ናይ ሓንጎል ጭንቁ ይገብሩ ክእሉ እዮም ኣብዚ መጺኦም። እዚኦም ብዙሕ ሓገዝ ዘድልዮም እዩ። ጥራይ ወረቐት ኣይኮን ደልዮም፣ ጥራይ ቋንቋ ኣይኮነን ደልዮም፣ ኣሕዋት እውን የድልይዎም፣ ዝሕግዞም ሰማዓዮም የድልዮም፣ ዝርድኦም እውን የድልዮም። መንእሰያት ስለ ዝኾኑ መሰሎም ኢኻ መስለኒ። መንእሰያት ከዓ ብዙሕ ነገር ኢኻ ክትፍትን ደሊ። ኣቦን ኣደን እንተዘይብልካ ከዓ ብዙሕ ናጽነት እውን ስለ ዘለካ ኩሉ ክትጥቀመሉ ኢኻ ትደሊ። ስለዚ ኣይንገረም ብዙሕ ብኦም፣ ኣነ እውን ይገረም እየ ሓንሳብ ሓንሳብ። እዚኦም ግን ሓገዝ ጥራይ እዩ ዘድልዮም ዘሎ። ሕራይ፣ እስኪ ሕጂ ከምዚ ትፈልጥዮ መጠን ንባህሊ ናይ ስዊዝ ፈሊጥኪ ኢኺ። ኢንቴግሬሽን ማለት እንታይ ማለት ምዃኑ ፈሊጥኪ እስኺ። ሕጂ እንታይ ክብለኪ ደልየ፣ ብሓፈሽኡ ሲ ሓደ ሓድሽ ስደተኛ ናብዚ ምስ ሰገረ፣ እቲ ንሱ ዘዕበዮ ባህሊ ኣለዎ፣ ንሱ ዘዕበዮ ቋንቋ ኣለዎ፣ ንሱ ዘዕበዮ ኩሉ እንትናዊ ባህልን ባህርን ኣለዎ እቲ ሰብ። ኣብዚ መጺኡ ባህሪ ንኣብነት ናይዚ በረድ ይኸውን፣ ንሓንሳእ እንታይ ሽሙ ኣለዎ፣ ንፋስ ዝወስዱ ሰባት ኣለዉ፣ ዝተፈላለየ ነገራት ኣሎ ኣብዚ ዘጋጥመካ ምስቲ ንስኻ ዘይትፈልጦ ባህሪ ምዃኑ ናይቲ ከባቢ እዚ። ሓደ እቲ ባህሪ ኣብ ግምት ኣእቲኺ፣ እቲ ኣቀማምጣ መሬት፣ ካብኡ ካሊእ ከዓ እቲ ባህሊ ከዓ፣ ባህሊ ናይቲ ህዝቢ። እስኪ ንዕኡ እንታይ ዓይነት ሰብ ክኸውን ኣለዎ፣ እንታይ ክገብር ኣለዎ ኣብዚ ምስ መጸ እቲ ሰብ? ቀዳምነት ባህልኻ ዘይምርሳዕ። ምክንያቱ እሶም እውን ይድግፍዎ እዮም፣ መንግስቲ ስዊዝ እውን እንተኾነ። ምክንያቱ ባህልኻ ባህልኻ እዩ፣ ጽቡቕ እዩ ባህልኻ። ናይዞም ዓድኻ ናይ ገዛእ ርእሶም ባህሎም ኣሎ። ነዚ ባህሊ ናቶም ምፍላጥ ከዓ ጽቡቕ እዩ። ምክንያቱ ብዛ ዓዲ ቋንቋ ክትፈልጥ ከለኻ ደድሕሪኡ ክመጽእ ዘለዎ ባህሊ ናቶም። ስዊዛውያን ከመይ እዮም? ጠባዮም ከመይ እዩ? ከመይ እዮም ንሶም ኣረኣእያ ናባና ዘሎ? እዚ ኩሉ ክትፈልጥ እንተኾይንካ ቅድም ቋንቋኦም ክትፈልጦ ኣለካ። ድሕሪኡ ክትሕወሶም ኣለካ። ብዛዕባኦም ጥራይ ኣካልና ኣብዚ ክኸውን የብሉን። ተሓስባና ኣብዚ ክህሉ ኣለዎ። ንዕኦም ክንርድኦም ክንክእል ኣለና። መታን ንሶም እውን ክርድኡና። መብዛሕትኡ ስዊዛውያን ንኤርትራውያን ክርድኦም ኣይክእሉን እዮም። እንታይ ጸገም? ኤርትራውያን ቀዳምነት ከም ዝብለካ ስለ ዘይንሕወስ፣ ሽግሩ ንስዊዛውያን ስለ ዘይነክር፣ እቲ ሰብ እሶም ክፈልጥዎ ኣይክእሉን እዮም እንታይ ምዃኑ። ከመይ ባህሊ ደሎ ኤርትራዊ፣ ከመይ እዩ ብዓዱ ነይሩ፣ ከመይ ከረኽቦ እዛ ዓዲ፣ ሕጉስ ድዩ ካብዛ ዓዲ? ብዙሓት ኣይፈልጥዎን እዮም እዚ። እቲ ኤርትራዊ ክገልጸሎም ኣለዎ ንዕኦም። ኣብዚ ዓዲ ሕጉስ ዲኻ? መጀመርያ ሕጉስ ክትከውን ኣይትኽእልን ኢኻ። ባህልኻ ገዲፍካ ትመጽእ ኣለኻ። ቋንቋኻ፣ ሃገርካ፣ ስድራኻ ኩሉ ገዲፍካ ኢኻ ትመጽእ። እቲ ናይ መጀመርያ ባህላዊ ሾክ ዝበሃል ኣሎ። ከምኡ ነገር ሕዘካ እዩ ብዛ ዓዲ። ከም ዝበልካ እቲ ክሊማ ሓንሳብ ሃሩር ሓንሳብ ቁሪ እሱ ይሰማዓካን። ካልእ ትረፍቲ መግቢ ኳ ንዓይ ስና ኣይሰማዓኒ ነይሩ። ወላ እቲ ሰብ እውን ኣይሰማዓካን። ብዙሕ ነገር ደይሰማዓካ ኣሎ። እዚ ግን ምስ ግዜ ክመጽእ ዝኽእል ነገር እዩ። በብቁሩብ ኢኻ ክትረኽቦ ትኽእል። ቀዳምነት ምስ ደቂ ዓድኻ፣ ናቱ ቋንቋ ጀርመን ስለ ዘይትኽእል፣ ምስ ግዜኻ ብስራሕካ መንገዲ፣ ብትምህርትኻ መንገዲ፣ ደቂ ዓድኻ ሉን ክትላለኻ ምስ ግዜ ድመጽእ ነገራት እዩ እዚ። ስለዚ ከይተሃወካ ንዑ ቀስ ኢልካ ምጽማም ጥራይ ደይኮነስ፣ ኣብ ዓዶም ኢኻ ዘለኻ። ኣብ ዓዶም ክሳብ ዘለኻ ኸኣ ወይ እንታይ ድበሃል፣ ወይ ዓዶም ግደፈሎም ድበሃል፣ ወይ ዝበሉኻ ግበረሎም እዩ ዝበሃል። ስለዚ ንሶም እውን ብዙሕ ኣይሓቱን እዮም። ጸለምቲ ምዃንና ኣብ ቦትኡ ኣሎ። ናብዚ ጸሊም ኮንካ ኩሉ ግዜ ተጠማታ ኢኻ። ብዘየገድስ ኣበየናይ ሃገር ትኸይድ ጸሊም ምዃንካ ተጠማታ ኢኻ። ስለዚ ከም ጸሊም መጠን ንስኻ ከተርእዮም ኣለካ። ንስኻ ንሕና እውን እንተኾንና ባህሊ ኣለና፣ ትምህርቲ እውን ተማሂረ እየ ኣነ። ዕድል ኣይረኸብኩን እምበር ብትምህርቲ እውን ክሰርሕ እኽእል እየ። እዚ ከተርእዮም ኣለካ። እዚ ኸኣ ብግብሪ ከተርእዮም ኣለካ ኸኣ ንስኻ። ኦኬ፣ ጽቡቕ። ካሊእ ንደቂ ኣንስትዮ፣ ኣብ ደቂ ኣንስትዮ ዘለኪ ትዕዝብቲ እስኪ፣ ብሓፈሻዊ ኸኣ ኣብቲ ባህሊ እተን ደቂ ኣንስትዮ ምዕባለ ድዩ ወይስ ድሕረት ድዩ? ንኣብነት ንኣከዳድንአን ዝምልከት፣ ንኣካይድአን ዝምልከት፣ ንምንቅስቓሳተን ዝምልከት ትዕዝብቲ ኣለኪ? ሕጂ ንሳተን ጸዓዱ ኣይኮናን፣ ደቂ ስዊዝ እውን ኣይኮናን። ኣብ ስዊዝ ዝርከባ ኤርትራውያን ሓፈሻዊ ኣካይድአን እንታይ ይመስል ኣሎ እስኪ? ምስቲ ባህልናን ምስቲ ክብርታትናን ኣብ ግምት ኣእቲኺ ንደቂ ኣንስትዮ ዘለኪ ትዕዝብቲ እስኪ ብፍሉይ ማለት እየ። ከም ጓል ኣንስተይቲ መጠን ንስኺ ከኣ ንደቂ ኣንስትዮ ዘለኪ ትዕዝብቲ። እዚኣ ከባድ ሕቶ እያ። ምክንያቱ ከምዚ ግበራ ክብለካ ኣይክእልን እየ። ኩሉ ሰብ ነናቱ ኣተሓሳስባ ንረኣይ ኣሎ። እቲ መሰልካ ኣብዚ ዓዲ ክዳንካ ምቕያር ወይ ሕብሪ ምግባር ወይ ንዐን ምምሳል ባህሊ ናይዚ ዓዲ ፈሊጥካዮ ወይ ዓዲ ተላሊኻ ማለት ኣይኮነን። ምክንያቱ ቅድም ከም ዝብለካ ቋንቋን ባህልን ኣካይዳን ናይዚ ዓድን ክትርኢ ኣለካ። ድሕሪኡ ኢኻ ንዑ ትመስል ትኽእል። ኣብ ጽርግያ ደለኻ እውን እኮ ትዕዘብ ኢኻ፣ ትመሃር ኢኻ። ኣብ ጽርግያ እውን እኮ ኣከዳድነን ከኣ ክትርኢ ኣለካ። ንስኻ የማንካ ጸጋምካ ዘሎ ምርኣይ ጽቡቕ እዩ። ኣብ ልዕሊ ዕድሜኻ ምፍላጥ እውን ጽቡቕ እዩ። ጓል 50 ዓመት ናይ ጓል 15 ዓመት ክደን ኣይትኽእልን እያ፣ ወላ እናደለኽዎ እውን ከቢድ እዩ። ስለዚ ምስ ዕድሜኻን ምስ ነብስኻን ምስ ባህልኻን ክኸይድ ኣለዎ። ትኽደኖ ይኹን ትገብሮ ይኹን። እታ ጥራይ ክብለን ንኽእል። ካሊእ ንደቀን ዘን ሰብ ሓዳር ንኣብነት እንታይ ክብለኪ ይደሊ፣ ኣብዚ ስዊዘርላንድ ዋላ ኣብ ካሊእ ኣውሮጳ እውን ክኸውን ይኽእል ዘይክኸውን ይኽእል፣ ብዝያዳ ግን ኣብዚ ንዕዘብ ዘለና ኣብ ሓዳረንን እቶም ኣወዳት ይኹን እቶም ደቂ ተባዕትዮ ይኹን ደቂ ኣንስትዮ ማለት እዩ፣ ብሓፈሽኡ ሓዳር ዝገበሩ ሰብ ቃል ኪዳን ኣብዚ ዘሎ ኣካይድኦም ወይ ከም ሰብ ቃል ኪዳን ኮይኖምሲ ተኣማሚኖም ንነዊሕ እዋን በቲ ልክዕ ናይ ኤርትራ ሓዳር ምምራሕ፣ ደቅኻ ምምሃር፣ ደቅኻ ምዕባይ፣ ተኸናኺንካ ገዛኻ ምዕባይ ምምዕባል ዝመስል ኣካይዳ ኣለዎም ዶ? እቲ ምፍልላይ፣ እቲ ምፍታሕ ዝበዝሕ ከመይ ዝኣመሰለ፣ እንታይ ስለ ዝኾነ እዩ? እስኪ ንስኺ ነዊሕ ስለ ዝገበርኪ፣ ኣብዚ ተመክሮ ከኣ ስለ ዘለኪ፣ መምሃሪ ከኣ ክኸውን ስለ ዘለዎ እዚ ጉዳይ እዚ፣ ኣብ ጉዳይ ሓዳር ኣቲኺ እስኪ ገለ በልና። እዚኣ ከኣ መሊሳ ዝገደደት ሕቶ ከባድ እያ። ምክንያቱ ኣነ ርእሰይ ኣብዚ ዓዲ ሓዳር ኣይገበርኩን። ኣብ ኤርትራ ከኣ ንእሽተይ ወፂአ ናብኡ ሓዳር ኣይገበርኩን። ብናይ ኣቦይን ናይ ኣደይን ሰብ ሓዳር ጥራይ ድፈልጥ፣ ናይ ካልእ ሓዳር ክገልጸልካ ኣይክእልን እየ። ክልተ ሰብ ሓዳር ክበሃል እኮ ናይ ክልተ ስምምዕ ይመስለኒ፣ ናይ ክልተ ኣከያይዳ እዩ። መብዛሕትኡ ግዜ ኢንተግሬሽን ክንብል ከለና ንሕና ኣብ ስራሕና ደቂ ኣንስትዮ ሰለስተ ክስጉማ፣ ሰብኡት ሓደ ክልተ እዮም ዝስጉሙ። ስለዚ ናብኡ ዓቢ ግደ እዩ ዝጻወት ኣብቲ ናይ ኢንተግሬሽን። ኣቆልዑት ቀልጢፎም እዮም ዝሕወሱ። ቋንቋ፣ ባህሊ ኣብ ዝኾነ ቀልጢፎም እዮም ዝኣትዉ። ደቂ ኣንስትዮ እውን ዳርጋ ከምኡ ኢና፣ ቅልጡፋት ኢና ካብ ደቂ ተባዕትዮ ንላዕሊ። መብዛሕትኡ ካብ ደቂ ኣንስትዮ ወላ ሰብኡት እውን ኣለዉ፣ ናይ ባህሎም ዝደልይዎ ኣለዉ። ኣብዚ ከቢድ እዩ። ኩሉ ሙሉእ ሙሉእ ባህሊ ካብዚ ክትደልዮ ብጣዕሚ ከቢድ እዩ። ካብቲ ናይ ዓድና ቁሩብ፣ ካብቲ ናትና ቁሩብ እናሓዋወስካ ባህሊ ጥራይ ኢኻ ክትከይድ ትኽእል። እቲ ዋና ግን ኣምጺእና ዘሎ ኣብዚ ዓዲ ገንዘብ ኣይኮነን፣ ወረቐት ኣይኮነን። ስለዚ እቲ ሓዳርካ ካብ ኤርትራ እንድሕር እዚ ኩሉ መንገዲ ስዒርካዮ ኣብ ስራሕ በጺሕካ፣ ዋና ሓዳርካ ደቅኻ ይመስለኒ። እቲ ገንዘብ ወይ እቲ ካልእ ናብራ ኩሉ ብድሕሪኡ ዝመጽእ እዩ። ገዛኻ ከይጣጣሕካ ከኣ ካልእ ብላሽ እዩ። ድሕር ኣብዚ ናይ ሓዳር ሽግር ትርኢ ኣለካ፣ ናይ ቆልዑ ሽግር ኣለካ፣ እቲ ዓዲ ንባዕሉ ከቢድ እቲ ናብራ፣ እዚ ኩሉ ክትጻወሮ እውን ኣይትኽእልን ኢኻ። እሱ ሓደ ሳዕቤን ኢኻ ትፈጥር ዘለኻ። ስለዚ ኣብ ከምኡስ ምጥንቃቕ ጽቡቕ እዩ። ሕራይ ጽቡቕ። ሕጂ ኣብ ጉዳይ ሓዳር ከምዛ ዝበልክያ ንእሽተይ መመላእታ ክንገብረላ፣ ካብ ናትኪ ትዕዝብቲ፣ ዘሐጉስ ሓዳር ዶ ኣሎ ዋላስ ዘጉሂ ሓዳር ድዩ? እስኪ እንታይ ትዕዘቢ ንስኺ ካብቲ ሓዳር ጥራይ? ቆልዑት ይፈላለዩ እዮም። ንኣብነት እቲ ምፍልላይ እንድሕር በዚሑ ቆልዑት ይፈላለዩ እዮም፣ ኣዲኦም ይቕመጡ፣ ኣቦ ንበይኑ ይኸውን፣ ካሊእ መርዓታት ይገብር ወይ ካሊእ ዳሽሙ ይገብር። ሕጂ ኣብኡ ትሕጎስሉ ዶ ትጉሂሉ ይበዝሕ? ኣብዚ ናይ ኤርትራ ዘሎ ናይ ሓዳር ኣገባብ፣ እዛ ናይ ሓዳር ጽቕጥቂ ዳሽሙ ግበርለይ። እዚኣ ሕጂ እንተኾነ ክምልሰልካ ብጣዕሚ ከባድ እያ። ምክንያቱ ንስኻ ጥራይ ኣይኮንካን፣ ወላ ሓለፍተይ ናይ መንግስቲ ሰራሕተኛታት እውን ቅድሚ ሕጂ በጃኹም መግለጺ ሃብና፣ እንታይ ሽግር ናይ ኤርትራውያን ክፋትሑ ጥራይ ንሰምዕ ኣለና ኣብዛ ዓዲ። ስለዚ እንታይ እዩ ሽግር ከምኡ ዝገብሮም ዘሎ እናበሉኒ፣ ኣነ ግን ብዙሓት ሰብ ሓዳር ዝነበሩ ይፈልጥ፣ ተፈላልዮም ዘለዉ እውን ይፈልጥ። እቲ ምኽንያት ዝተፈላለዩ መብዛሕትኡ ግዜ። ሕጂ ምንጥል ኣቢለ ብምሉኦም ሰብ ሓዳር ከምዚኦም ክብለካ ኣይክእልን እየ ኣነ። ዘይሰማምዖ ምኽንያት ብጣዕሚ ብዙሕ እዩ ዘሎ። ትዕዝብቲ ካብኡ፣ እቲ ዘይሰማምዖም ትብልዮ ገለ ነጥብታት እስኪ ካብኡ ከመይ ጌርካ ከ ክፍወስ ይከኣል? ኣብዚ ዓዶም መጺኦም ኣለዉ። ብዙሕ ባህልታት፣ ብዙሕ ነገራት ኣጋጢሞም ኣለዉ። ንክልቲኦም ክሰማምዖም ዘይክእል። ስለዚ እሱ እውን ሓደ ምኽንያት ኣሎ ካብኡ። ሕጂ ቁሩብ ዝያዳ እንታይ ዘይሰማምዖም? ከመይ ማለት እዩ? እዚኣ እሶም ጥራይ እዮም ክምልስዋ ዝኽእሉ። ምክንያቱ ዝተፈላለየ ምኽንያት እዮም ደምፅኡ ንሶም። ንምንታይ ኣብ ልዕሊኡ ሓደ ሓደ እቲ ዓብዪ ታምድሎ ንስራሕና ድህቦም ኣነ እቲ መንግስቲ ዓቢ ጌጋ ከም ዝገብር ዘሎ ኣብ ስራሕ የመሓላልፎ እየ ኣነ ንሱ። ሓደ ንሱ ከዓ ኤርትራውያን ኣብ ኤርትራ ኣብ ቤተ ክርስቲያን እዮም ቃል ኪዳን ዝኣስሩ። እቲ ባህሊ እንዲኮን ዋላ እቲ ሕጊ ናይ ኤርትራ እዩ ከምኡ ናይ ግድን ኣይኮነ መዘጋጃ ቤት ክትኣስር ኣብ ኤርትራ። እሱ ከዓ ሓደ ቃል ኪዳን እዩ ዝዝረብ ኣብ ኤርትራ። ኣብዚ ዓዲ ከም ቃል ኪዳን ንረአ የለን። በር ነቲ ዓቢ ጌጋ ዝገብሮ ዘሎ ቀዳምነት ንሳ እያ። ምርዕዋት እንከለዉ ከም ዘይምርዕዋት መንነቶም ሲንግል ህብዎም ኣለዉ። እዚ ንፍትሕ ይዕድም። ብኡ ስለ ዝኾነ እሳ ንስራሕ እዩ ዝዋህባ ኩሉ ግዜ ዘመሓላልፋ ተቃውሞ እያ ንሳ። ምክንያቱ ቃል ኪዳን እንተለካ ንክትፋታሕ እውን ከቢድ እዩ። ኣብዚ ዓዲ ትሬኑ ዝበሃል ምፍላይ ኣሎ፣ ድሕሪ ቃል ኪዳን መፅእ፣ ምፍላይ ፍትሕ መፅእ። ኤርትራውያን ግን እንተ ደኣ ካብ መጀመርያ ፍቱሓት ኢኹም ዳርጋ እንድሕር ኢልካዮም፣ ባልጅኡ ጠቒሉ ክወፅእ ክእል እዩ። ፍቱሓት ኢኻ ትብሎም ዘለኻ። እታ ዝኸበት ሳላ። ኣነ ብወገነይ እሳ እውን ይጥቀሙላ ኣለዉ በሃሊት እያ ኣነ። ምክንያቱ ናፅነት ኣላቶም ናባ። እሳ ሓንቲ ጌጋ እያ። በዚ ናይዚ ዓዲ ሕጊ ርኢና ብኣ ክንከይድ የብልናን። ኣብቲ ኤርትራ ኣብ መንጎ ስድራ ቤትናን ቤተክርስትያን ቃል ኪዳን ደኣሰሩ እዮም። እሳ እውን ኣብዚ ክትከብር ነይርዋ። ወላ እቲ መንግስቲ ስዊዝ ኣየኽብራ፣ እሶም ከኽብሩ ኣለዉ። ብልቢ ዝፈልጥዋ እዮም፣ ቃል ኪዳን ኣሲሮም እዮም። እስኪ ንእሽተይ ንክልተ ሰብ ሓዳር እንታይ ከተማኽርዮም ትኽእሊ? ኣብ ምፍልላይ ዝርከቡ ሰብ ሓዳር ሲ ክፈላለዩ ደልዮም ኣብዚ እዋን እዚ። ንሳቶም ከዓ ከተማኽርዮም መፂኦም ከለዉ ናባኺ። ንስኺ ከዓ ነዊሕ ትዕዝብቲ ዘለኪ እዩ፣ እቲ ሕግታት ከዓ ትፈልጥዮ ኢኺ ናይ ስዊዝ። እንታይ እዮም ክገብሩ ዘለዎም? እንታይ ውፅኢት ሂቦም? እቲ ምፍታሕ ድዩ ዝሕሾም? እንታይ ከመይ ጌርካ ክትመኽርዮም ትኽእሊ እስኪ? ንምፍታሕ ንማንም ሰብ ክሕሾ ኣይክእልን እዩ። ውላድ ሽግር ሕራይ ክህልወካ፣ እቲ ኣብዚ ዓዲ ዓይነት ግን ኣለዎ። ኣብ ኤርትራ ሽማግለ ይመፁ፣ ስድራኻ ኣሎ፣ ሕብረተሰብ ይፅቕጠካ እዩ። ብካልእ ኣገባብ እዮም ዝፋትሑ ወይ ይተዓረቑ። ኣብዚ ዓዲ እዚ ብክልተ ክምልሶ ክእል እየ። ናይ መንግስቲ ሰራሕተኛ እንተ ደኣ ኮይነ ሕጋዊ ፍትሕ እየ ዝፈልጥ ኣነ። 2 ዓመት ተፈላልዮም ክፀንሑ ሕሰቡሉ፣ ኣርእይዎ፣ በበይንኹም ምንባር ፈትንዎ፣ ኣቑልዑት ኣለውኹም፣ ጥቕሙ ንወፃእና ረእይዎ ክብሎም እየ ዝኽእል። ድሕሪ 2 ዓመት ካብ ቤት ፍርዲ ኣለዉ ክፋትሑ እዮም። ኣብቲ ባህሊ ናይ ኤርትራ ተመጺኡ ከዓኒ ኣሕዋት ኣለዎም፣ ሽማግለ ገብሩ እዮም፣ ብኸምኡ እውን ድፋትሑ እውን ኣለዉ። ስለዚ እዚ ክልተ ዓይኒ ኢኻ ትሪኦ እዚ ከምዚ። ግን ጥቕሚ ክህልዎ ኣይክእልን እዩ። ማንም ንዕኦም የብሎም፣ ንቆልዑት የብሉን፣ ንኹሉ ጥቕሚ የብሉን። ሕራይ ንጽህቲ ገብረ፣ ኣማኻሪት ንጽህቲ ገብረ፣ እንታይ ክብለኪ ደልየ ሕጂ፣ ብሓፈሽኡ ነዞም ኤርትራውያን፣ ኣተኲርኪ ንኤርትራውያን፣ ብፍላይ ከኣ ነዞም ሓደስቲ ዝኣትዉ ዘለዉ፣ እቶም ካልእስ እኳ ተለማሚዶሞ ክኾኑ ይኽእሉ እዮም ነቲ ኣነባብራ ናይዚ ዓዲ። ስለዚ ኣተኲርኪ እንታይ ክትመኽርዮም ትኽእሊ? ኣብ ገዛኺ፣ ኣብ ኦፊስኪ፣ በብውልቂ፣ በብንጽል ብዙሓት ትመኽሪ ኢኺ። ሕጂ ብሬድዮ ሎራ ወይ ከዓ ብራድዮ ብርሃን ክመሓላለፍ ምእንታን እሞ ክሰምዕዎ፣ ንዕኡ ሰሚዖም ከዓ ኣብ ግብሪ ምእንታን ከውዕልዎ ክሕግዝ ስለ ዝኾነ ኢና ነዚ ነመሓላልፎ ዘለና ወይ ነዚ ቃለ መጠይቕ እዚ ነካይዶ ዘለና። እሞ ከም ኣማኻሪት መጠን እንታይ ከተማኽርዮም ትደልዪ? እስኪ ገለ ቀለልቲ ዝመስሉ ነገራት ከጋግዮም ይኽእል፣ ዝተፈላለየ ነገር ንዕኡ ብግምት ኣእቲኺ እስኪ ካብቲ ክትመኽርዮም ትኽእሊ ናይ መወዳእታ ኣስፍሕ ኣቢልካ ነጽር ከተብለይ። ሓደ ቀዳምነት ዝበልኳ እቲ ቋንቋ ምፍላጥ እዩ። ኣብ ልዕሊኡ ከዓ እቲ ባህሊ ክብል ጸኒሐ። ኣብ ልዕሊኡ ከዓ ሕጊ፣ እዚ ናይዚ ሃገር ሕግታት ክትፈልጦ ኣለካ። ኣብዚ ዓዲ ጎነጽ፣ ኣብ ልዕሊኡ ጸርፊ ክቐትለካ እየ፣ እሱ ንባዕሉ ይቕጽዕ እዩ፣ ይእስር እዩ ኣብዚ ዓዲ። ኣብቲ ዓድና ኣይፈለጥኩን፣ እሱ ግን ኣብዚ ዓዲ ይእስር እዩ። ጸርፊ ንባዕሉ ይእስር እዩ ኣብዚ ዓዲ። ሓደ ሰብ ሓስዩ ከማን ድሕሪ ሓደ ሰብ ንዓይ ሽመይ ጠቂልዎ፣ እሱ እውን ከውጽዖ ክእል እዩ። እቲ ሕጊ ክነኽብር ኣለና። ሰዓታት ድበሃል ኣሎ ኣብዚ ዓዲ። ሙሉእ ለይቲ ከም ድልየትካ ናብ ገዛ ሆ ምባል የለን። ድሕሪ 10 ጸጥታ ኩሉ ኣለዎ። ኣብ ልዕሊኡ ናብ ኣውቶቡስ ይኹን ኣብ ባቡር ዓው ኢልካ ቴሌፎን ምዝራብ ጽቡቕ ኣይኮነን። ጥቓኻ እውን ሰብ ኣለ። ክብረት ትበሃል እዚ ነቲ ሰብ እውን ክተኽብሮ ኣለካ። እቲ ምሳኻ ጎረቤትካ ድዩ ጥቓኻ ዝቕመጥ? ኣብ ልዕሊኡ ብዙሕ ዝርኣ ከዓ ሰዓት ዘይምኽባር። ንኣብነት ኣብ ዓድና ጽቡቕ ምሳሌ ኣሎ፣ ቁጽሪ ሓበሻ ይበሃል። ኣብዚ ዓዲ ከምኡ ንሱ ኣይሰርሕን እዩ። ኣነ ኣብ ስርሐይ እንተ ደኣ ክልተ ሰለስተ ግዜ ደንጉየ መጺአ ካብ ስርሐይ ከውጽኡኒ እዮም። ስለዚ ክትጥንቀቕ ኣለካ። ኣብ ትምህርቲ ይኹን ስራሕካ እዩ፣ ምስ ዝኾነ ሰብ ዋላ ምስ ዓርክኻ ዘይከውን ክብረት እኮ እዩ። ቆጸራኻ ክተኽብር ኣለካ። ኣቐዲምካ ክውጻእ ኣለዎ ኣብቲ ቆጸራታት። ኣብ ልዕሊኡ እታ ጥራይ እቲ ሕግስ ኣኽብርዋ፣ ነቲ ሃገር ምሰሉ። ላጸርየት ይኹን ኣብ ደገ ዝኾነ ነገር ኣብዚ ዓዲ ኣይድርበይን እዩ፣ ሪኢኹሞ ትኾኑ። ደቂ ዓዲ ንባዕሎም ፖሊስ እዮም ኣብዚ ዓዲ፣ ወረቐት ተደርቢኻ ደድሕሪኻ ዝኸዱ። ሓቆም እዮም፣ ኣብቲ ዓዶም ጽርየት ስለ ዘሎ። እፈልጥ እየ፣ ኤርትራውያን ጽሩያት ኢና፣ ዓድና እውን ጽሩይ እዩ። ኣብዚ ዓዲ ከዓ ከምኡ ክንገብር ኣለና። ክብረት ከዓ በጃኹም፣ ወዲ ዓድኻ ይኹን ወጻእ፣ ብዘየገድስ መን እዩ እቲ ሰብ፣ ኩሉ ግዜ ምኽባር ጽቡቕ እዩ። ንሕጊ ይኹን ንሰብ ይኹን ንኹሉ ክብረት። ኣብዚ ክትነብር ተኾይንካ ከኽብሩና እንደሊ ምሽ? ንሕና ክነኽብሮም ኣለና። ምሳሌ ኣለዎም እዞም ዓዲ፣ Respekt muss man verdienen ንብሉ። ክብረት ባዕልኻ ኢኻ ተምጽኣ። ነብስኻ ተሓሲርካ ትሓስር፣ ተኽቢርካ ክትከብር ኢኻ። ስለዚ ብኣኻ ክትጅምር፣ ብነብስኻ ክትጅምር ኩሉ ግዜ። ምስ እንስሳ ተሓሓዝ ገለ? እንስሳ ኣብዚ ዓዲ ከም ሰብ ክቡር እዩ ሪኢኹሞ ተኾይንኩም። ምክንያቱ ብዙሓት ኣሰብኡት እንታይ ይብሉኒ፣ ኣብዚ ዓዲ መሰል ናይ ደቂ ኣንስትዮ ጥራይ ዘሎ ብሉ። ቅድም ቆልዓ፣ ደሓር ሰበይቲ፣ ደሓር ሰብኣይ እናበሉ ምስሉ። ጌጋ ኣተሓሳስባ እዩ። ናይ ሰብኣይ መሰል ኣሎ ኣብዚ ዓዲ፣ ናይ ሰበይቲ ኣሎ፣ ናይ ቆልዓ ኣሎ፣ ናይ ከልቢ ኣሎ፣ ናይ ድሙ ኣሎ፣ ናይ ዝኾነ እንስሳ። ሰብ ወላ ኣግራብ እውን እንተኾነ ስቕ ኢልካ ኣይቆረጽን እዩ። ፊዮሮ እውን እኮ ስቕ ኢልካ ኣይቅንጠብን እዩ። ኩሉ መሰል ኣለዎ ኣብዚ ዓዲ። ዓይነት መሰላት ትፈላለየ፣ ቦታታት ትፈላለ ደኣ እምበር ኩሉ መሰል ኣለዎ። ስለዚ ምፍላጡ እውን ጽቡቕ እዩ። ከምዚ ናይ ዓድና ከልቢ ዝእሰርን ወይ ድርበዮን ከምኡ ኣይኮነን ኣብዚ ዓዲ። ከምዛ ዝብለካ ፊዮሮ ከማን ኣይቅንጠብን እዩ ኣብዚ ዓዲ። ስለዚ እሱ ምፍላጡ እውን ጽቡቕ እዩ። ምክንያቱ ከምቲ ንሶም ዝበሉና ኣይዓደሙናን እኮ ኣብዚ ዓዲ። ተዓዲምና ኣይመጸናን። ባዕልና ኢና መጺናዮም። ድልየት ከማን ዋላ ተዘይብሎም። ይሕግዙና ኣለዉ፣ ይናበሩና ኣለዉ። ስለዚ ንዕኦም ቅሩብ ምምሳል፣ ንዕኦም ምኽባር ብጣዕሚ ጽቡቕ እዩ። ኣብቲ ዓድና እዚ ኩሉ ሽሓት ሰብ ተዝመጻና እንታይ ምገበርና ኔርና? ስለዚ ንሕና ኢና መጺናዮም። እዚኣ ክንርስዓ የብልናን። ኣብ ልዕሊኡ ከኣ ወላ መንእሰያት ይኹኑ ብዘየገድስ ደኣ እምበር ስድራ ቤቶም ክንደይ ተሸጊሮም፣ ክንደይ ከፊሎም ዘውጽእዎም መንእሰያት ኣለዉ ናብዚ። ኣብኡ ካብኦም ዝጽበዩ ሓገዛት ኣለዉ። ብኦም ዝሻቐል ሰብ ኣሎ። ዘይምርሳዕ ካበይ መጺና፣ እንታይ ከምጺእና ኣብዚ፣ ዕላማና ከ እንታይ እዩ፣ ኣበይ ክንበጽሕ ንደሊ፣ ክሳብ መኣስ ኣብዚ ኣለና፣ እዚ ኩሉ ክንፈልጦ ኣለና እኮ። መጺኤ ኩሉ ዝሓልፈልጥ ጽብቕቲ ኣይኮነትን። ካሊእ እንታይ ንእሽተይ ክውስኸልኪ ይደሊ፣ ይሰኣሉ ንኣብነት ኣብ ዝተፈላለዩ ኩርናዓት ይሰኣሉ እዮም። ተሳኢሎም ከዓ፣ ዝተፈላለዩ ስደተኛታት ማለት ተሳኢሎም ሲ ኣብ ኢንተርነት ሸር ይብልዎ። ሕጂ ስእሊ ናይቲ ሰብ ብድሕሪኦም ክህሉ ይኽእል እዩ። ድሕረ ባይታ ናይቲ ስእሎም ካሊእ ሰብ ክህሉ ይኽእል እዩ። ወይ ሸር ክበሃል ኣድላይ ዘይኮነ ቦታታት ክህሉ ይኽእል እዩ ኣብቲ ንስኻ ትሰኣለሉ። ሸር ምስ ተባህለ እቲ ሰብ እውን ብዘይ ድልየቱ ስእሉ ናብ ኢንተርነት ዘርጊሕካዮ ኣለኻ ማለት እዩ። ብድሕሪኻ እንድሕር ኣሎ ኮይኑ ተሳኢሉ፣ እዚ እውን ከሲሱ ከድምዓልካ ይኽእል ዶ? ገለ ትካላት ነዞም ዓዲ ጸጥታዊ ትካላት ክኸውን ይኽእል። ኣብኡ ተሳኢልካ ሸር ምባል ኣበይ ትሰኣል? እንታይ ትገብር? ቁሩብ እስኪ ኣብኡታት ከም ሕጊ መጠን። እዚ እውን ካብ ሕጊ ወጻኢ ኣይፍቀድን እዩ። ሓደ ሰብ ብዘይ ፍቓድ ናቱ ስኢልካ ኣብ ኢንተርኔት ክተውጽኦ፣ እዚ የኽሰካ እዩ ንዓኻ ካብ ሕጊ ወጻኢ። ኣብ ልዕሊኡ ፖሊስ ኣብ መንገዲ ገለ ሓደጋ ኣጋጢሙ ክሰርሑ ከለዉ፣ ወላ ኣምቡላንስ ይኹን ብዘየገድስ መን ምዃኖም ንዕኦም ስኢልካ ኣብ ኢንተርኔት ክተውጽኦ ወላ ከየውጻእካዮም ካብ ሕጊ ወጻኢ እዩ። ብዘይፍቀድ ዝኾነ ቦታታት ስኢልካ ናይ ትካላት ይኹን ናይ መንግስቲ ይኹን ብዘየገድስ ናይ መን እዩ፣ ወላ ዝኾነ ውልቃዊ ሰብ ስኢልካ ብዘይ ናቱ ፍቓድ ክተውጽእ፣ እዚኣ ካብ ሕጊ ወጻኢት እያ። ወላ ታርጋ ናይ መኪና እውን ትኹን ካብ ሕጊ ወጻኢ እዩ ዝኸውን ክትገብር የቕጽዓካ እዩ እዚ። ሕራይ፣ ኣማኻሪትን ተርጓሚትን ንጽህቲ ገብረ፣ ስለቲ ዝሃብክና ሰፊሕ ዝኾነ ግሉጽ ዝኾነ ሓበሬታ ብሽም ራድዮ ብርሃን፣ ብሽም ሰማዕቲ ራድዮ ብርሃን ካብ ልቢ ነመስግነኪ። ኣብ ቀጻሊ ክንደልየኪ ኢና። ንስኺ ከኣ ክትሕግዝና ጻውዒትና ኩሉ ግዜ ቅሩብ እዩ፣ ማዕጾና ከኣ ርሑብ እዩ። ስለዚ ደጊመ ደጋጊመ ብሽም ሰማዕቲ ራድዮ ብርሃን ከመስግነኪ እደሊ። ብጣዕሚ ሕጉስቲ እየ እዛ መደብ እዚኣ ኣምጺኹማ ኣለኹም። ተስፋ ገብር እናሰፍሐት ክትከይድ፣ ብዙሕ ሰማዓይ ክህልዋ፣ ካልኦት ኤርትራውያን እውን ከምኡ ተመክሮኦም ክነግርኹም። ኣነ ብወገነይ ንኩሎም ስዊዘርላንድ ሬክላም ክገብረልኩም ጀሚረ ኣለኹ። ንኤርትራውያን ከምኡ ነግረልኩም እየ። ብጣዕሚ ንፉዓት ኢኹም፣ ክትዕወቱ ከኣ ተስፋ ገብር። ክትዕወቱ ኢኹም ከኣ። ጽብቕቲ መንገዲ ሓበሬታ እያ እዚኣ። ብኻልእ ክትህቦም ዘይትኽእል ሓበሬታ በዚኣ ክትህቦም ትኽእል። ፈትየያ ኣለኹ። ደስ እናበለኒ ከኣ ድሕሪ ሕጂ መጻኩም። ዝኸበርኩም ሰማዕትና፣ ንሎሚ ተዳልዩ ዝነበረ መደባት ሬድዮ ብርሃን እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ማዕበል ምሳኻትኩም ዝጸናሕና ሳምሶም ኪዳነ፣ ኣብሰራ ተወልደ፣ ግርማይ ኣስፍሃ ዓንቂ፣ ዓብዱ መሓመድ ዓንዱ፣ ከምኡውን ሳባ ገብረመስቀል ብምዃን ኢና። ኣብ ናይ ወርሒ መስከረም መደባትና ክሳብ ንራኸብ፣ ኣብ ዘዘለናዮ ሰላምን ጥዕናን ንኹልና። أعيش معاك، معاك لو تعرف، تعرف دموع البهجة والأفراح. أتأسف على الماضي، على الماضي اللي ولى، ولى وراح. على الفرقة، على الفرقة الزمان.